ኩሉ ብኢድካ እዩ። ባዕልኻ ኣምጺኻዮ፣ ባዕልኻ ኸኣ ኣልጊስካ፣ እቲ ቦታ ናይ ሕግን ስርዓትን ክትተክል ኣብ ኢድካ እዩ ዘሎ። ሃየ ተበራበር። ሓድሽ ዓመት ናይ ኩላህና ብሰላም እንነብረሉ፣ ኣብ ሃገርና ኮይንና እንዝትየሉ ይግበረልና። የቐንየለይ። ሓንሳብ ሓንሳብ፣ ምእንቲ ነቲ ሕድሪ ጀጋኑና ኣጸቢቑ ከብል፣ ኣነ ኤነርጅያ ሓደ ኢለ ዝኣቱ፣ ሽመይ ፍትው ክፍለ ይበሃል። ኣብ ስዊዘርላንድ እየ ዝቕመጥ። ኣባል ናይ ሕድሪ ጀጋኑና ኸኣ እየ። የቐንየለይ። ኦኬ፣ ሓይሊ መንእሰይ ክቡር ሓው ድምፂ። ኣዴና ጂጂ ኣብዚኣ ዓንተወይ ነርኪ መስለኒ እሞኒ ኢድኪ ሓፍ ኣቢልኪ ኮፍ ኣቢልኪ ቁሊሕ ኣይበልናክን እሞኒ ኢድኪ ሓፍ ተተብልያ ፅቡቕ ነይሩ። እቶም ድሒርኩም ትኣትዉ ዘለኹም፣ እቲ መደብ ሎሚ ናብ ህዝቢ ኤሪትራ ንውሽጢ ንምሕላፍ ብበዓል ርሑስ ኣውደ ኣመት ዝብል ድምፂ እዩ። ኩልኩም ኣብዚ ነቲ ህዝቢ ሓሳብኩም ንክትህቡ ወይ ከዓኒ እንቋዕ ኣብፀሓካ ክትብሉ ሙሉእ መሰል ኣለኩም። ማይክ ሕማቕ ኣላ ሕጂ። ሃሎ፣ እስማዕ ዘለኹ? ሃሎ፣ ሕድሪ ጀጋኑ ስማዕ ዘለኹ? ኦኬ፣ ኣቐንየለይ። ሰላም ኩልኩም ብሓባራ ኤርትራ። ኣቐዲመ ንሬድዮ ኤረና ከምኡ እውን ንሕድሪ ጀጋኑ ነዚ ምሸት እዚ ናብ ምሉእ ህዝቢ ኤርትራ ዝበጽሕ ጸብጻብ ዘዳለኹም ክብ ዘለ ምስጋና ይብጻሕኩም። ቀጺለ ክብሎ ደልየ ዘለኹ ሃገርና ብሰሪ ዘይምርድዳእና ምትእምማን ስለ ዘጥፋእና እያ ንነዊሕ ግዜ ካባና ተፈልያ። እሞ ክቡር ህዝቢ ኤርትራ ንተኣማመን። እቲ መንጎ ዘየድሊ ዘረባታት ኣውራጃኹም ብሄር ሃይማኖት ኣጥፊእና ንተኣማመን። ተኣማሚንና ንኺድ። ነዚ ንደልዮ ዘለና ምእንቲ ክንበጽሖ። ኤርትራ 27 ዓመት ብሓደ ሰብ ልክዕ ከም ጥሪቱ ወደባት ይሸይጥ፣ ባሕሪ ይሸይጥ፣ መሬት ይሸይጥ። እቲ ዝገብሮ ምስ ዝኾነ ይኹን ውዕላት ድማ ንህዝቢ ኤርትራ ዋላ ሓንቲ መዓልቲ እውን ትኹን ብግቡእ ሓቢርዎ ይፈልጥን። ካብዚ ዝዓቢ ንዕቀት፣ ካብዚ ዝዓቢ ድፍረት ንህዝቢ ኤርትራ ድማ የለን። እሞ ህዝብና ደቅና እንዳተሰውኡ ኤርትራ ድማ መቓብር ህሉዋት ኮይና ከላ፣ እዚ ኩሉ ማሕቡስ ካብ ጫፍ ንጫፍ ማሕቡስ መሊኡ ህዝብና ካብ 10,000 ንላዕሊ ጉድጓድ ኣሎ። ካብ ጀጋኑና ጀሚራ ክሳዕ ደቅና መንእሰያት ሳዋ ዝወረዱ በደል ዘይብሎም ገሃነብ እሳት ኮይና ኣላ። ዝተሰርሐ ኣባይቲ ቪላታት እንዳዕነወ ሓፍ ዘበለ ርእሱ እንዳጨፍጨፍካ እናቀጠን እቲ ኩሉ ሕሰም ንህዝቢ ኤርትራ ዝወሃቦ እናረኣና ከለና ኢና ኣስቂጥና። እሞ ክቡራት ኣሕዋት፣ ክቡር ህዝቢ ኤርትራ፣ ተለዓል ነዚ ክፉእ ተግባር እዚ ብልዕሊ ህዝቢ ኤርትራ ዝወርድ ዘሎ ብሓደ ኢሳያስ ምስ ጉጅልኡ ንተስእ፣ ዓብና ንእሽቶና ነዚ ሕመቕ እዚ ነልግሶ ንተስእ። ህዝቢ እኮ እዩ ንሓደ ክፉእ ናብ ሃገር ዝመጽእ ዘልግሶ። መን ደኣ ከልግሰልና? ሞት ንቡር እዩ። ኣብ ደገስ ንመውት እንዶ የለናን መቓብር ዘይብልና። ኣብ ሃገርና ንሙት፣ ተሲእና ንሙት፣ ምስ ኣቦታትና፣ ምስ ኣያታትና፣ ምስ ኣሕዋትና፣ ምስ ደቅና ኣብ ሃገርና ንሙት። ክቡራት ኣሕዋት፣ ንተኣማመን። እንተ ተኣማሚንና እዛ 2019 ከይጀመረት ከላ ወርሒ ክልተ ሰለስተ ከይበጽሐት ሃገርና ክንኣቱ ንኽእል ኢና። ስለዚ ሕጊ ዘይብላ ሃገር፣ ሕግን ፍትሕን ዘይብላ ሃገር፣ ከም እንስሳ በዚ ኺድ በዚ ኣይትኺድ፣ ተዛረብ ኣይትዛረብ እንዳበለ ህዝቢ ኤርትራ ዝነብረላ ገሃነብ እሳት እዚኣ ኣብ 2019 ክቡራት ኣሕዋት ናፃ ልኡላዊት ሃገር ንግበራ፣ ሕግን ፍትሕን ዘለዋ ንግበራ። ኩለን ኣውራጃታትና ትሽዓቲኤን ሰሚረን ኢደን ሓፍ ዘበላሉ መሪፀን ባይቶአን ገይረን ፍትሕን ሕግን እዛ ሃገር ክትኮነልና። እሞ እምበኣር እዛ ሃገር እዚኣ ዝተቐደሰ ህዝቢ ኣለዋ፣ ህርኩት ህዝቢ ኣለዋ፣ ንፉዕ ህዝቢ ኣለዋ። ግን ከምቲ ኣቦታትና ዝብልዎ ለባም ከጋገስ መራግእቲ ይገድፍን ዝበሃል፣ እቲ ልቦና፣ እቲ ጅግንነት ንሃገር ሒዙ ዝኣተወ ኣብ መወዳእታ ተጋግዩ፣ ተጋጊና ኩልና። ስለዚ ንመለስ፣ ጌጋና ንኣርም፣ ኣሕዋት ኢና፣ ንተኣማመን፣ ንቕድሚት ንኺድ። እቲ መፂኡ ዘሎ ኣብ ሃገር ንኩልና ዝምልከት ስለ ዝኾነ ንዑ ልጊስና ሃገርና ንረከብ እየ ክብል። ስለዚ ዝሰማዕኩምኒ የመስግነኩም። ናይ ራህዋ ዓመት፣ ናይ ቅሳነት ዓመት፣ ናይ ፍትሕን ሕግን ዓመት ንኩሉ ህዝቢ ኤርትራ እናተመነኹ ዝሰማዕኩምኒ የመስግነኩም። ብሩኽ ምሸት። የቐንየለይ። የቐንየልና ክቡር ሓውና ሊሰሪ። ኦኬ፣ ክንቅጽል ኢና። ጽቡቕ ትስማዕ ኣላ ሓድነትና ማይክ ዶ? ሓድነትና ንዓኺ እንድያ ዕድል ክበኪ ደልየ መልእኽቲ ክተመሓላልፊ ንህዝቢ ኤርትራ። ሓድነትና ንዓኺ ዕድል ክበኪ ደልየ። ይቕሬታ ግበረለይ፣ ሽመይ ኣይነገርኩን። ሽመይ ገብረ ሃዋርያት ንጉሰ እዩ ዝበሃል። ስለዚ ከይሓበርኩ ጸኒሐ፣ የቐንየለይ። የቐንየልና ክቡር ሓውና ገብረ ሃዋርያት ንጉሰ። ታንክ ዩ። ጁጁ፣ ማይክ ንዓኻ ክቡር ሓው ጁጁ። መርሓባ፣ መርሓባ ሓይሊ መንእሰይ ዓርከይ። ዝውር እየ ዘለኹ። እንታይ እሞ እቲ መደብ መልእኽቲ ምትሕልላፍ እዩ ብምኽንያት ሓድሽ ዓመት? እወ፣ ብምኽንያት ሓድሽ ዓመት ምስ ራድዮ ኤረና ሓቢርና ሎሚ መልእኽቲ ንህዝቢ ኤርትራ ነመሓላልፎ ዘለና መደብ እዩ። ራድዮ ኤረና ነዚ መደብ እዚ ላይቭ ናብ ኤርትራ መሓላልፍዎ ኣለዉ። ምሳና ምስ ሕድሪ ጀጋኑ ኮይኖም ከዓ ሓሳብ ናይ ህዝቢ እቲ መድረኽ ከፊትናዮ ኣለና ማለት እዩ። ታንክ ዩ። በዛ ኣጋጣሚ ተጠቂምካ ንህዝቢ ኤርትራ ክትብሎ ትደሊ? ሕራይ፣ የቐንየለይ፣ የቐንየለይ። መጀመርያ ነቶም ነዚ ዝወደብኩም ኣብ መንጎ ኣብ ደገ ዘሎን ኣብ ውሽጢ ዘሎን ከም ድልድል ኮንኩም ተራኽቡ ዘለኹም ሚድያታት ካብ ድምፂ ኤረናን ሕድሪ ጀጋኑናን የመስግን ኣቐዲመ። ኣስዒበ ከዓ ህዝቢ ኤርትራ እቲ ኩሉ መስዋእቲ ዝኸፈለሉ፣ እቲ ኩሉ ደቁ ዝኸፈለሉ ናጽነቱ ዓቂቡ ንሓርነቱ ብሓንሳብ ክለዓል፣ ምልኪ ነበረያ ነበረ ክገብር ኩሉ ጸጸጸሩ ክድርቢ፣ ንሕና ኣብ ውሽጢ ደገን ተኣሳሲርና ከምቲ ንናጽነት ብሓድነት ዝኸድናዮ ኩሉ ክብርታትና ክንመልስ ሓቢርና ክንቃለስ ከም ዘለና ተረዲእና፣ እቲ ህዝቢ ኤርትራ ከዓ ይኣክል ንምልኪ ኣጋጣሚ ንኩሉ ከዓ ንሓይልታት ምክልኻሉ ይኹን ንኩሉ ኣብ ወፃእን ኣብ ደገን ዘሎ ህዝቢ ኤርትራ ኣንጻር ምልኪ ብሓንሳብ ኢድ ንኢድ ተተሓሒዙ ንፍትሒ ክትስእ፣ ይኣክል ይኣክል ክብል፣ እቲ ተሪፉ ዘሎ እስራትና ዝፍትሕሉ፣ ቅዋምና ንተኽለሉ፣ ኩሉ መሰላትና እንገብረሉ ዓመት ክኾነልና ይትምነ። የቐንየለይ ሓይሊ መንእሰይ ዓርከይ። ታንክ ዩ ጁጁ፣ ታንክ ዩ፣ ታንክ ዩ። ሊዮኔ ኣለኻ ዶ? ሊዮኔ ናትካ እያ ክብራ። ኣለኹ፣ ኣለኹ ሓይሊ መንእሰይ። መጀመርያ ምስጋና ንሬድዮ ኤሬና፣ ምስ ውሽጢ ዓዲ ዘሎ ህዝብና መልእኽትና ከነመሓላልፍ ብምኽንያት ዝመፅእ ዘሎ ሓድሽ ዓመት ከመስግን እፈቱ። ካብዚ ቀፂለ ናብ መልእኽቲ ክኣቱ፣ ክቡር ህዝቢ ኤርትራ ኣብ ውሽጢ ዓዲ ዘለኻ፣ እዚ እዋን እዋን ለውጢ፣ ነዊሕ ግዜ ዝሓለፍናሉ ስቅያት፣ ነዊሕ ግዜ ዝፀንሐ ሽግርና የብቅዕ ንብለሉ እዋን፣ መኣዲ ገዛ ክብላዕ፣ ካብ ራስ ቄሳር ስጋዕ ራስ ዱሜራ ዘሎ ህዝብና ምእንቲ ናጽነት፣ ምእንቲ ሓርነት ዝሓለፎ ቃልሲ ክውን ንክኸውን፣ ኣስላማዩ ክርስትያኑ ነዛ መሬት ንናጽነት ህይወቱ ኣካሉ ጎዲሉ፣ እቲ ቃልሲ ሓርነት፣ ቃልሲ ናጽነት ንህዝብና ብሓደ ውልቀ መላኺ ናይ ውሑዳት መገድታት ዝጸንሐ መገዲ ይኣክል ኢልና ኣብ 2009 ካብ ራስ ቄሳር ስጋዕ ራስ ዱሜራ፣ ካብ መታሕት ንኸበሳ ኣእዳውና ተተሓሒዝና ብፍቕርን ብሰላምን ሕግን ስርዓትን ዘለዎ ሃገር ክንተክል ተበጊስና ኣለና እሞ ከነበስረካ ንደሊ። 2019 ናይ ሰላም፣ ናይ ቅዋም፣ ፓርላማና፣ እሱራትና ዝፈትሕሉ፣ ፍልልያትና ነጽብበሉ፣ እዚ ኩሉ ትሰምዖ ኘው ኢልና ጉሒፍናዮ ብኣፈላላይ ኣውራጃ፣ ናይ ሃይማኖት ኣብ ጓሓፍ ኣእቲና ንብዓትካ ክንደርዘልካ ተበጊስና ኣለና። የቐንየለይ ክቡር ህዝቢ፣ ጽንዓት፣ ሓቦ፣ ሓድነት፣ እቲ መኣዲ ገዛ ክብላዕ ተበጊስና ኣለና። ከም ወትሩ ዓወት ንሓፋሽ። የቐንየለይ። የቐንየልና ክቡር ሊዮኒ። ስማዕ ኩሉ ተስፋ ገብር። ስማዕ ኩሉ ኣብኡ ከለኹ ከም መደብና ከምቲ ሒዝናዮ ዘለና ትፈልጥዎ ድሒርኩም ዝኣተኹምን ምሳና ዝጸናሕኩምን ሕጂ እውን ገሊኹም ማይክ ተኣብየኩም ኣላ ተዘይተጋገ መልእኽቲ ንህዝቢ ኤርትራ ብኣጋጣሚ ናይ ሓድሽ ዓመት ምስ ራድዮ ኤረና ሓቢርና ንሰርሖ ዘለና ኣብ ሕድሪ ጀጋኑና ሩም ዘለኩም መልእኽቲ ንህዝቢ ኤርትራ በዚ ኣጋጣሚ እዚ መልእኽትኹም ንኸተመሓላልፉ። ሕጂ እውን እብ ትግረ ትታገዩ ትሓዝዩ እንተለኹም ንዑመ لو عايزين تهدوا الهدية للشعب الإريتري باللغة العربية كمان تفضلوا يا أخوانا. ማንዴላ ኣበይ ደኣ ተሓቢእካ? ኦኬ፣ እቲ መደብ ቀጻሊ እዩ ክቡራት ኣሕዋት። ጋና ናይ ዕረፍቲ ክስታይ የተዋሃበናን ኣሎ። በዚ ኣጋጣሚ እዚ መልእኽቲ ንህዝቢ ኤርትራ ከመሓላልፍ ደሊ። ንኢሱ መልእኽቲ እንተለኩም ከማን በዚ ኣጋጣሚ እዚ ንኢሱ መልእኽቲ ተለኩም ነዚ ሓድሽ ፍቕሪ ናይ ኢሱን ናይ ኣቢየን ኣብኡ መልእኽቲ ተለኩም እውን እቲ መደብ ክፉት እዩ። መልእኽቲ እዋ ክፉት እዩ። ኣብኡ ከለና እግሪ መገድና ደሓን ኣይትፍርሑ፣ ዋላ ሽምኩም ምንጋር ክንዕቅቦ ንኽእል ኢና። ከምቲ ሓንቲ ወይ እውን ሓደ ሓውና ካብዞም ደገፍቲ ሃገራውያን ናቱ ስክፍታታት ኣብ ኣመራርሓ ኢሳያስ ይኣኽለካ ዝበሎ ከምኡታት እዩ። በዚ ኣጋጣሚ እዚ ካምቦኒ 70 እቶም ሕጂ ድሒርኩም ትኣትዉ ዘለኹም ብራድዮ ኤረና መልእኽቲ ንህዝቢ ኢና ነመሓላልፍ ዘለና። በዚ ኣጋጣሚ እዚ ሓቢርና ምስ ሕድሪ ጀጋኑን ራድዮ ኤረናን ናይ ሓድሽ ዓመት ንህዝብና ዮሃና ክንብሎ፣ በዚ ኣጋጣሚ እዚ ከዓ ንህዝብና ክንመኽሮ ወይ ክንሕብሮ ንደሊ ሓበሬታ ሰላምታ ከነቕርብ ማለት እዩ። ማይክ ሓዝዋ፣ ማይክ ሓዝዋ። ዋላ እቶም ዓንተ ወይ ኣብ መጀመርታ ዓድል ተጠቂምኩም ክስታይ ዝገበርኩም ሕጂ እውን ክትሕዝዋ ትኽእሉ ኢኹም። ካልኣይ ግዜ ስለ ሓንሳእ ተዛረብኩም ሲ ካልኣይ መልእኽቲ ክትህቡ ትኽእሉ ኢኹም። ታንክ ዩ ሊዮኒ። ኣይ ቲንክ ንዓኻ። ኣራይ፣ መልእኽቲ ንኢሳያስ ኣፈወርቂ በቲ ዝበልካዮ፣ ኢሳያስ ኣፈወርቂ መልእኽቲ ካብ ውጹዕ ህዝቢ ኤርትራ ካብ ራስ ቄሳር ስጋዕ ራስ ዱሜራ፣ ካብ እስላማዩ፣ ካብ ክርስትያኑ፣ ካብ ተጋዳላዩ፣ ካብ ስንኩሉ፣ ካብ መንእሰዩ። ኢሳያስ ኣፈወርቂ ንነዊሕ ዓመታት ኣብ ቃልሲ ከም ኩሉ ተሳቲፍካ ህዝቢ ኤርትራ ምቕሉል ብዝኾነ ስጋዕ ሕጂ ክሕብሕበካ ድሕሪ ምጽናሕ ካብ ኢድካ ዝተፈለየ ግን ንስደት ወላድ መኻን ብምዃን ኣብ ልዕሊ ህዝብና መንእሰያትና ትገብሮ ዘለኻ ደጊመ ክነግረካ ኣይደልን። እንተዘይሰሚዕካ እንተዘይርኢኻዮ ግን በቃ እብለካ ኣሎ። ኢሳያስ ብጾትካ ኣሕሊፍካ፣ ብጾትካ ረሲዕኻ፣ ህዝብኻ ረሲዕኻ፣ መን ካባይ ይሓይሽ ኢልካ ትኸዶ ዘለኻ ኣካይዳ ታሪኽ ጓሓፍ ኣለዎ። ኣብ ዕድሜኻ ካብ ንእስነትካ ክንደይ ገበርቲ እክያት መራሕቲ ክኸዱ ኣንቢብካ፣ ሰሚዕካ፣ ርኢኻ ኢኻ። እቲ ጉዕዞ ኣቲኻዮ ትኸደሉ ኣለኻ። እዚ ኩሉ መገዲ ጓሓፍ ኣለዎ። ከምቲ ብህቡብነት ህዝቢ ኤርትራ ልቡ እናደገፈ እናነጠረ ወዲ ኣፎም እናበለ ኸዝሜልካ ዝነበረ ገጽካ ትርሓቕ ኮይኑ ኣሎ ዘረባ። ካብዚ ዓይነት መገዲ ነቲ ሕማቕ ኣካይዳታት እዚ ተረዲእካ ትዕምሪ ዕጫኻ ዘሎ ባብ ተኸፊትልካ ኣብ ሕማቕ ከይተበጻሕና ልብኻ ኣዕቢካ ህዝቢ ገዲፍካ እንተኸድካ እቲ ዝምረጽ እዩ። የቐንየልና ኣንቢዕኻና፣ የቐንየልና ኣሰዲድካና፣ የቐንየልና ዕድመ ኣሕሊፍካልና፣ የቐንየልና ቦኽርን ሕሳስ ልደን ውሒጥካልና፣ የቐንየልና ንህዝቢ ኤርትራ፣ የቐንየልና ነተን ኣዴታት ወላድ መኻን ጌርካየን። የቐንየልና ነቦታትና ወላድ መኻን ጌርካዮም። የቐንየልና ነቶም ስንኩላትና ካብ ዓዲ ርሒቖም። የቐንየልና ማሕላ ስውኣትና ጥሒስካዮ። ስለዚ እታ ሓንቲ ዝብለካ ህዝቢ ኤርትራ ፎእ ኢልካ ኣሎ። ዓወት ንሓፋሽ። ውድቀት ነዚ ፈሽፋሽ ኢሳያስ ማለትካ እዩ። ዓወት ንሓፋሽ፣ ውድቀት ነዚ ፈሽፋሽ ኢሳያስ። ጎንደረ መቐለ ዝኸይድ ዘሎ። ኦኬ፣ ክንቅጽል ኢና። መልእኽቲ እንተለኩም ንኢሱ፣ እቲ መድረኽ ከፊትናዮ ኣለና። እቲ መድረኽ ከፊትናዮ ኣለና። ንኢሱ እውን መልእኽቲ እንተለኩም ማለት እዩ። ክንቅጽል ኢና። ሓርነት ሓውና ማይክ ንዓኻ። Thank you. ብፍላይ ከዓ ስርዓት ኢሳያስ ነቲ ክንዮ ዶብ ኢና ንሓስብ፣ ክንዮ ዶብ ኢና ንጥምት ዝብል መርሆ ንኤርትራዊ ዜጋ ካብ 19,000 ንላዕሊ ዘጥፈአ ወይ ከዓ ዝወሓጠ ውግእ፣ ሎሚ ከዓ ክንዮ ዶብ ኢና ንሓስብ ዝብል ምስ ኣብይ ኣሕመድ ጀሚርካዮ ዘለኻ ዘይቅዱው ዝኾነ ስምምዓት ጠጠው ከተብሎ ምሕጸን። እዚ ክንዮ ዶብ ትማሊ ኣኽፊሉና እዩ፣ ሎሚ ከዓ ከተኽፍለና ኣይትጽዓር። ተኻልኣይቲ ናይ ባሕሪ ኣፍደገና ናይ ውግእ ቀጠና ወይ ከዓ መስመር ክትገብሮ ኣይትፈትን። ብፍላይ ካብ ስዑድያን ካብ ኢማራትን ዘይተኣደነ ብቢልዮን ዝቑጸር ገንዘብ ተቐቢልካ፣ ህዝቢ ኤርትራ ግን ግዳይ ናይዚ ኣብዚ ዞና እዚ ዝፈስስ ዘሎ ደም ከይትገብሮ የተሓሳስብ። ብፍላይ ከዓ ናይ ባሕሪ ኣፍደገ ዘይብላ ኢትዮጵያ ናይ ባሕሪ ኣፍደገ ክትምጥዋ ምሕሳብ ወይ ከዓ ብወርቂ ብያቲ ንወደባትና ናብ ኢትዮጵያ ከተረክቦ ምፍታንካ ኣዝዩ ኣጸያፊ እዩ። እዚ ባሕሪ እዚ ናይ ህዝብና ዋንነት ዘለዎ ብደሙን ብዕጽምቱን ዝተኾስኮሰ ባሕሪ እዩ፣ ዝተሓጽረ ባሕሪ እዩ። ስለዚ ኢትዮጵያውያን ነዚ ባሕሪ እዚ ክጥቀምሉ እንተ ደኣ ኮይኖም፣ ከምቲ ካልኦት ሃገራት፣ ክልተ ነጻ ዝኾና ሃገራት ክጥቀምሉ ደኣ እምበር ዝምጦ ባሕሪ የብልናን። ሳልሳይ፣ መራሕቲ ኤርትራ ከም ተሳእኑ፣ ሊቃውንቲ ኤርትራ ከም ተሳእኑ፣ ብቑዓት ኤርትራውያን ከም ተሳእኑ፣ መሪሕነት ንኻልእ ናይ ባዕዲ ሃገር ኣሕሊፍካ ትህቦ ዘለኻ እውን ጠጠው ክተብሎ ይምሕጸን። ምኽንያቱ ኣብይ ዘይኮነስ ንኤርትራ ዘለዎ ኤርትራዊ ዜጋን ደኣ እምበር ገዛእትና ዝነበሩ ክኾኑ የብሎም። ብፍላይ ከኣ ኣብን ናይ ኣምሓራ ጉጅለን ንባሕርናን ንወደባትናን ዝትምነዩ ተፈትሐት ኤርትራ ኢሎም ንህዝቦም ዝጉስጉሱ ዘለዉ፣ ናብ ኣዲኣ ኢትዮጵያ ክትምለስ እያ ኢሎም፣ ሬፈረንዱም ኣብ 5 ዓመት ክግበር ኢሎም ንዝጉስጉሱ ዘለዉ ኣሕሊፍካ ኣይትሃቦም። እዚ ህዝቢ እዚ ተሰኪምካ፣ ኣኽቢርካ፣ ኣመጒስካ፣ ኣጣቒዕልካ እዩ። ስለዚ እዚ ህዝቢ እዚ እዚ ኣይኮነን ዓስቡ። ሳልሳይ፣ እቲ ኣሲርካዮ ዘለኻ ናቕፋ ፈቲሕካ፣ ናይ ህዝቢ ገንዘብ ኣብ ትሕቲ ቁጽጽርካ ኣእቲኻ ክንስኻ ምስ ኢትዮጵያ ናይ ንግዲ ልውውጥ ክንገብር ኢና ትብሎ ዘለኻ ዝተኣስረ ህዝቢ፣ ዝተመቑሐ ህዝቢ፣ ልሳኑን ገንዘቡን ኩሉ ኣእምርኡ ኣብ ትሕቲ ቁጽጽርካ ዘእተኻዮ ህዝቢ መጀመርታ ፍትሓዮ እሞ ድሕሪኡ እቲ ዝግበር ናይ ንግዲ ውዕላት ክግበር። እቶም ዘፍስሱ ኢትዮጵያውያን፣ ሃብታማት ኢትዮጵያውያን፣ እቶም ዝሽቅሉ ከኣ ኤርትራውያን ኣይትግበሮ። እቲ ብግዱድ ዕስክርና ኣብ ትሕቲ ቁጽጽርካ ኣእቲኻዮ ዘለኻ ንዓመታት ገደብ ዘይብሉ ንመዋእሉ ኣብ ባርነት ኣእቲኻዮ ዘለኻ መንእሰይ ክፍኖ እንተ ደኣ ኮይኑ፣ እቲ ገንዘብን እቲ መንእሰይን ነጻ ኮይኑ ከሰላስለሉ ዝኽእል ዕድሚኡ መዋእሉ ግዚኡ ዘሕልፍ ዘሎ መንእሰያት መጀመርታ ክፍኖ ኣለዎ ዝብል እምንቶ እዩ ዘለኒ ማለት እዩ። ስለዚ መንእሰያትና መጀመርታ ነጽነት ናቶም ክረጋገጽ ኣለዎ በሃሊ እየ ማለት እዩ። እቲ ካብ ኩሉ ዘሕዘነኒ ከኣ ካብ ሃገራት ኣዕራብ ዝመጽእ ዘሎ ገንዘብ ናብ ህዝቢ ኤርትራ መኻሕሲኡ ክኸውን ኣለዎ። ካሕሳ ክወሃቦ ኣለዎ እዚ ህዝቢ እዚ። ዝደመየ ህዝቢ፣ ዝቆሰለ ህዝቢ፣ ዝደኸየ ህዝቢ፣ ዝደንቆረ ህዝቢ፣ ዝተሰደ ህዝቢ ኣብ ክንዲ ዝኸውን ካሕሳ ክወሃቦ ኣለዎ። ሽም ኤርትራውያን ናብ ኤርትራ ዝመጽእ ዘሎ ገንዘብ መህፍተሚ ናይ ካልኦት ሓይልታትን ውድባትን ክኸውን የብሉን። ልሳን ኤርትራውያን ዓጺኻ ልሳን ናይ ካልኦት ኢትዮጵያውያን ብገንዘብ ካብ ቢሻን ካብ ካልኦትን ሃገር ቦታታትን ብገንዘብ ንእሳት፣ ንዛሃበሻ፣ ንኻልኦት ኣይትመጥዎ። ዋናታት ናይዚ ገንዘብ እዚ ኤርትራውያን ደኣ እምበር ኢትዮጵያውያን ኣይኮኑን። ስለዚ እቲ ክንዮ ዶብ ኢና ንሓስብ ትብሎ ዘለኻ እሞ ናይ ትውልዲ ቦታኻ ከኣ ኣብ ጎንደር ጌርካዮ ዘለኻ፣ ሓንሳብ ኣብ ትግራይ ሓንሳብ ኣብ ጎንደር፣ ኤርትራውያን ንኤርትራውያን ደኣ እምበር ናይ ኢትዮጵያውያን ኣይኮኑን። ስለዚ ክንዮ ዶብ ኢና ንሓስብ ዝበሃል ጉዳይ ጠጠው ክብል ኣለዎ። ትማሊ ከፊልና ሎሚ ከኣ ክንከፍለሉ ኣይግባእን። ዶባ ዘይተሓንጸጸት፣ ዶባ ዘይተኸለለት ኤርትራ ሃገር ኣይኮነትን። ትማሊ ዝቐበርካዮ ፈንጂ ናይ ዶብ ጉዳይ ክንዮ ዶብ ኢና ንሓስብ ብምባል ምስ ትግራይ ዝወላዕካዮ፣ ምስ ኢትዮጵያውያን ዝወላዕካዮ፣ ሎሚ እውን ካልኣይ ግዜ ከኽፍለና ኣይንጽበን። ከምቲ ን16 ዓመት ዶብና ከይተሓንጸጸ ቅዋም የለን፣ ዶብና ከይተሓንጸጸ ዝኸይድ ምዕባለ የለን ኢልካ ጠጠው ዘበልካዮ፣ ዶብና ሰራዊት ኢትዮጵያ ገዲፉ ኣብ ዝኸደላ ሰዓት ከኣ ዶብና ክንሕንጽጾ ኢና፣ ሽዑ ክንቅበሎ ኢና ዝበልካዮ፣ እታ ናይ ዶብ ጉዳይ ንድሕሪት ወንዚፍካያ ዘለኻ ሎሚ ቅድመ ዝኾነ ይኹን ናይ ዶብ ምሕንጻጽ ክረአ ኣለዎ ማለት እዩ። ናይ ኢትዮጵያ ምርግጋእ ናና ጉዳይ ኣይኮነን። ኢትዮጵያ ክረጋግኡ እኳ ንደሊ እንተኾና፣ ቀዳምነት ግን ናይ ኤርትራ ጉዳይ ንኤርትራውያን፣ ናይ ዶቦም ጉዳይ ንኤርትራውያን፣ ናይ ሉዓላውነት ጉዳይ ንኤርትራውያን፣ ኢትዮጵያውያን ኣይኮነን። ሉዓላዊት ኤርትራ ዘይብሉ ሉዓላዊት ኢትዮጵያ ክትህሉ ይትኽእል እያ። ስለዚ ንሉዓላውነትና ትማሊ ከፊልና ሎሚ እውን ክንከፍል ኢና ማለት እዩ። ምስ ካልኦት መራሕቲ ዝግበር ዘሎ ዘይተነጸረ ስምምዓት ጠጠው ይበል፣ ንህዝቢ ይገለጽ። ምርሓና ዝበሃል ጠጠው ይበል። መራሕቲ ኤርትራውያን የለውን ድዮም? ብቑዓት ኤርትራውያን የለውን ድዮም? ለባማት ኤርትራውያን የለውን ድዮም? ወይ የለዋን ድየን? ንሃገር ዝግደሱ ኤርትራውያን የለውን ድዮም? ምምራሕ ትና ክንባል ተዓብየካ ኣላ ሓወይ። ኦኬ፣ ንሓድነትና ክንባ። ኦኬ፣ ቴንክ ዩ በሉ። ምሉእ ምሸት ክንሰምዕ እንዲና ምሲና። ከምታ ያና ኢነርጂያ ዝበላ ዋው እያ፣ ናይ ብሓቂ ጽቡቕ መልእኽቲ ክመሓላለፍ ጸኒሑ። እስከ በሉ ቁሩብ ከኣ በቲ ዓረብ እንተዘከርና ከኣ ክንፍትን እሞኒ። ሰላም ዓለይኩም። እሞ በዓል ማንዴላ ተሓቢእኩም እንዲኹም ተንገብ። في البداية أهني الشعب الإريتري بالسنة الجديدة. الشعب الإريتري الموجود جوا وبرا، إن شاء الله السنة الجاية نتمنى لك الوئام والاستقرار مع شعبك البرا. إن شاء الله السنة الجاية زي ما يقولوا جوا إريتريا نعيد كلنا جنبا في جنبا. يا شعب الإريتري، نحن مش ضد السلام، نحن بالعكس بنحبذ السلام وعايزين السلام، لكن السلام بالطريقة اللي جابها ما سلام، ده ببطن. فنحن إريتريا دي دفعنا فيها شهداء، دفعنا فيها مليون شباب. ما ممكن أن إحنا حسي نضيعها في آخر الزمن، نديها له لما يجي يقول لك الرئيس، يقول لك: "يا أخي، أنا أديتك السلطة بالكامل، نحن لا يمكن إريتريين، نحن ما نستقبل الوضع ده، الوضع ده ما يشبه إريتريا، ده بيبيع فينا ويشتري فينا زي ما هو عايز." فنحن نقول لا، لا، لأنه نحن الوطن دي دفعنا فيها مليون شهداء، ما جبناها بالخوف ولا اتديناها. نحن فينا شباب هنا مكسحين ومكسرين، أولادك دل هنا، في مناضلين هنا ده في الغرفة دي ناضلوا لأجل الحرية، لكن ما لاقينا الحرية اللي هم عايزينها. غادروا البلاد وخلوا البلاد اللي هو هم بيسمعوا أصواتهم هنا في الغرفة دي. نحن زي ما يقول علينا، مش نحن تجار، نحن إريتريين من جوا بطنها. لكن للأسف النظام الإريتري بيقول لكم يا أوراجاويين يا ما إريتريين. فنحن إريتريين منها وفيها. فإذا أنا بتمنى لك التوفيق السنة الجاية إن شاء الله، نعيد معاكم جوا إريتريا عن ما قريب، لأنه النظام ده ما يصلح، وده ما نظامنا ولا نظام إريتريا ولا بيمثل الشعب الإريتري، لأنه ما في زول اختاروا يجي في النظام ده، ولا في زول أداه سلطة عشان يعيش 26، 27 سنة. فده ما نظامك ولا يشبهك بهنا. و thank you، شكرا لكم. ዓረብ ዳርጋ ተሓዋዊሰ ኣብ ኣስታት 6፣ 7 ዓመት ኣይተዛረብና ኣላ፣ ግን ድምፅና ከነስምዕ ስለ ዘለና ናብ ህዝቢ፣ ኣቢኹም እንዲኹም ዓረብ ከይትዛረቡ፣ በዓል ሸኾርተት ኢና ዓረብ ከይትዛረቡ። ኦኬ፣ ብትግርኛ ቁሩብ እስከ ከዓ ክፍትን እየ። ሙሉእ ህዝቢ ኤርትራ እንኳዕ ኣብፀሓና፣ ኣብ ውሽጥን ኣብ ደገን ዘለኻ እንዳበልና፣ ንሕና ፀረት ሰላም ዘይኮንና ህዝብና፣ ንሕና ሰላም ንድግፎ ኢና። ግን ሰላም በዚ መንገዲ እዚ ዝኸይድ ዘሎ ሰላም ኣይኮነን ኢና ንብል ዘለና። ለኣኑ ሃገር እንዳጨራርምካ እንዳ ንህዝቢ ኤርትራ ብትካቦ ባኒ ናይ ጎረባብቲ እንዳብላዕካ፣ እሞ ንሕና ኣብ ግዜ መግዛእቲ ከለና ባኒ ካብ ጎረቤት ዘይበላዕና፣ ኣብዚ ሰዓት እዚ ባኒ ካብ ጎረቤት ተለቂሑ ከብልዓኩም፣ እዚ እምቢ በልዎ። ነዚ እምቢ ክትብል ኣለካ፣ ውሽጢ ናብ ደገን ዘለኻ። መልእኽቲ ነቲ ምክልኻል ሰራዊት ኤርትራ ኣብ ውሽጢ ዘለኻ ኩን ኣብ ደገ። ቅድሚ ሕጂ እዛ ሃገር እዚኣ ብሓወይ ሓውኻ ኣይመፀትን እሞ፣ ቅድሚ ሕጂ እዛ ሃገር እዚኣ ኣሽሓት ተደፊኡላ ዝመፀት ሃገር እያ እሞ፣ ሕጂ እውን ኣብ ክሳድካ ኣላ እታ ሃገር። ሕጂ እውን እታ ሃገርካ ባዕልኻ ክትዕቅባ፣ ንሕና እውን ኣብ ጎንኻ ኣለና። በዚ ዝግብኣና ነገራት እንድሕር ኣሎ ኮይኑ፣ ንሕና እውን ምሳኻ ሓንቲ ተበግሶ እንድሕር ጌርካ ኣብ ጎንኻ ከም ዘለና ኢና ክንገልፅ ንፈቱን ንደልን። ስለዚ ዝሓለፈ ግዜ ኩሉ ኣሽካዕላል ዝፃወተሉ ነበረ። ጀጋኑ እንከለዋ ዒራዒሮ እትዩ ነቶም ጀጋኑ ካብ ቢትወደድ ስጋብ G15 ስጋብ ፅባሕ ትማሊ ትማሊ ዝእሰሩ ዘለዉ ብብርሃነ በርሀ፣ ነቶም ትማሊ ትማሊ ብብረትካ ዘባረርካዮም ሰባት ጅግንነትካ ጣመይ እዚ ረኪበዮ ክብለካ ንዓኻ እዚ ግህሰት ይረግፀካ ኣሎ ብርእስኻ ማለት እዩ። ኣበይ ኣለዉ ደቅኻ? ደቅኻ መናድቕ ናይ ስውኣት ተጠቂዖም ክንሶም ዓመት ዓመት ከብዕሎ እንዳባጨወሉ፣ እስኻ ግን እቲ ህዝቢ ሃገርካ ከምዚ ኢላ እንዳጠፍአት ኮላ ስቕ ኢልካ ኣይትተዓዘብ። ግዜኻ እዩ ሕጂ ነቑ። ግዜኻ እዩ ሕጂ። ኣነ ኣሽሓት ደቀይ ድኸፊለላ፣ ኣነ ኣሽሓት ደቀይ ክኸፍለላ ከለኹስ ነዚ ኢለ ኣይኮንኩን ደቀይ ኣፋንየ ክትብል። ኣብዚ ግዜ እዚ ተበግሶ ናትካ እዩ እቲ ወሳኒ። እስኻ ሆ ኢልካ እንድሕር ወፂኻ፣ ንሕና እውን በዚ ኣብ ጥቓኻ ኢና ዘለና፣ ኣብ ኣፍ ደገኻ። ተበግሶታት ናትካ ጥራይ ኢና ንፅበ ዘለና ህዝቢ ኤርትራ። እቶም ትማሊ ትማሊ ንሕና ገበነኛታት ኢና ዋላ ገለ ትብሉ ዘለኹም መራሕቲ፣ ህዝቢ ኤርትራ ኣይኮነን ንኻትኩም። ነቶም ትማሊ ብጥይቱ ዘባረሮም ሰባት ከማን ኣብ ውሽጢ ኤርትራ ኮይኖም ባኒ ክሸጡን ከብሎን ይቕሬታ ዝበሎም ህዝቢ እዩ። ስለዚ እቲ ዋላ እቶም መራሕቲ ኢና በሃልቲ ብደም ተጠላቒና ትብሉ ዘለኹም፣ እዚ ንሕና ህዝቢ ኤሪትራ ረዋህ ህዝቢ፣ ለዋህ ህዝብን ሙሳምሕ ህዝቢ ስለ ዝኾነን ነዚ ኩሉ እዚ ክገድፈልኩም ይኽእል እዩ እሞኒ፣ ሕጂ እውን ኣብ ጎኒ ህዝብኹምን ኣብ ጎኒ ደቅኹምን እቶም ስውኣትኩም ዝኸስኹም ዘለዉ ለይቲ መዓልቲ ዕፅምቶም ከይወግኣኩም ኣብ ጎኒ ህዝብኹም ጠጠው ኢልኩም ሆ ተበልኩም። ኣብ ውሽጢ ዘለኻ ትውፃእ ዘለኻ ህዝቢ ኤርትራ ናባኹም መድረኽ ክቡራት። ታንኪዩ፣ ታንኪዩ ሓድነትና፣ የቐንየልና ክብርቲ ሓፍትና። ክንቅጽል ኢና ክቡራት ኣሓትን ኣሕዋትን። እወ ንሓድነት፣ ማይክ ንዓኻ፣ ሕጂ ርእየካ ኣለኹ ኣብ ሪጋ። ማይክ ንዓኻ ክቡር ኣቦ። ተኣሲረ እኮ ነረ እኮ ተረኺቡ። ዝኾነ ኮይኑ ሰላም ንኩልኹም። ሕጂ ይስማዕ ዶ ኣለኹ? ይስማዕ ኩሉ ተስፋ ገብር። ካሕሳ ህልወኒ ኸውን እምበሪ። ዝኾነ ኮይኑ የቐንየልና። እንታይ እየ ክብል ደልየ? መጀመርያ ሽኮርተቲኖ የቐንየልና ምስ ብጾትካ፣ ምስ መሳርሕትኻ፣ ራድዮ ኤረና ማለት፣ ምስ ህዝብና ከተራኽበና ኣብዚ ምምሳይካ ብጣዕሚ ዘሐጉስ እዩ። ሕጂ እንታይ ክብል ደልየ፣ ከምኡ እውን ሕድሪ ጀጋኑና፣ እሞ ዮሃና ክብል እየ። ዮሃና ክብል ከለኹ እንታይ እዩ፣ ኣብ ደገን ኣብ ውሽጥን ዘለና ኤርትራውያን 6 ሚልዮን ክንከውን ንኽእል እንዲና። ስለዚ ዮሃና ንዓና ዝኸውን ዓመት፣ ንዓና ዝኸውን ልደተ ክርስቶስ እሞ 2019 ብሰላም፣ ብፍቕሪ፣ ብሓድነት፣ ብቕሳነት፣ ብዲሞክራሲ ንዕምብበላ ንተሓዋወሰላ ክትከውን ተስፋ ገብር። ሕጂ ናብ ለበዋይ ክሓልፍ፣ ለበዋይ ናብ ህዝቢ ኤርትራ ክብል ከለኹ ዝያዳ እንታይ እዩ፣ ንህዝቢ ኤርትራ ዮሃና ክብሎ ጥራይ እየ። ንህዝቢ ኤርትራ ህዝቢ ክብል ከለኹ እየ ህዝቢ እየ ዝብል ዘለኹ። ስለዚ ዓብዪ ይኹን ንእሽተይ፣ ኣረጊት ይኹን ብዘየገድስ ትኹን፣ ህዝቢ ኤርትራ ዮሃና 2019 ብቕሳነት እትነብረላ፣ ብዕድመን ብጥዕናን እትነብረላ፣ ንዓኻ ትኸውን ብዲሞክራሲ እትዕምብበላ ሃገር ክትኮነልካ እንዳተመነኹ፣ ስለዚ እንታይ እየ ክብል፣ ንህዝብን ንሰራዊትን ንኩልኹም ዘማልአ ክኸውን ይኽእል እዩ። ሕጂ ግን እቲ ለበዋይ ቀንዲ ንመን እዩ? መጀመርያ ንመንግስቲ ኤርትራ ክብል እየ። መንግስቲ ኤርትራ ደሓን ብዘየገድስ ኣብ ኤርትራ መንግስቲ እንዲ ዘሎ። ስለዚ እንታይ እየ ክብል ደልየ? መንግስቲ ኤርትራ ሲ እንታይ እዩ? ካቢነ ኣለዎ ዶ? ካቢነ ኣለካ ዶ? እሞ ካቢነ ኸ ኣብ ክንደይ ወርሒ ኢኻ ትእከብ? ኣብ ክንደይ ዓመታት ትእከብ? ስለዚ ሲ ንምንታይ ዲኻ ተቓሊስካ? ንምንታይ ዲኹም ተቓሊስኩም? እቲ መንግስቲ ክበሃል ከሎ ሲ ህዝቡ ካብ ህዝብኻ ሲ ሃፅ ኢሉ እንዳወፀ ከሎ፣ ኣደዳ ኣሞራ እንዳኾነ፣ ኣደዳ ስደት እንዳኾነ እንከሎ ሲ 30 ዓመት ተቓሊስና ሲ ነዚ ዲና እንታይ ኮይኑ እሙን ዘይበልካ? ንመንግስቲ ኤርትራ እየ ዝዛረብ ዘለኹ። እንታይ ዓጀውጀው ዓጃው ዲኻ ትብል ዘለኻ? ዝፅሕፍ ዘሎ ተኣቱም ሰባት። ቀጽል፣ ቀጽል ኣቦና፣ መልእኽትኻ ናብ ህዝቢ ጥራሕ። ኦኬ፣ ኦኬ፣ ኦራይት። ኦኬ፣ ሚላእ ስለ ዘሎ። ኦኬ፣ ዝኾነ ኮይኑ ብዙሓት ኣለዉ እንድዮም፣ ናይ ብሓቂ ሬኮርድ ስለ ዝኾነ። ዝኾነ ኮይኑ እንታይ እየ ክብል ደልየ ሲ፣ ናይ ብሓቂ፣ 40 ዓመት ተቓሊስካ መፂኻ መንግስቲ ኤርትራ ትመርሕ ዘለኻ ማለት እዩ፣ ትመርሑ ዘለኹም፣ ትመርሓ ዘለኽን፣ ካቢነ ተኣኪብኩም ሓንቲ መዓልቲ ሲ፣ እዚ ህዝብስ እንታይ ኮይኑ እዩ ሓዲግና ድኸይድ ዘሎ ኢልኩም ሲ ዳግመ ርእይቶ ደይትገብሩ እንታይ ኮንኩም ኢኹም? እንታይ እዩ ፀገምኩም? ንምንታይ ዲኹም ተቓሊስኩም? ንምንታይ ዲኹም ተቓሊስክን? ንፍትሒ፣ ንቅዋም፣ ንምሕደራ፣ ንእፎይታ፣ ንህዝቢ ኤርትራ ደይኮነን? ንመሬት ድዩ? እቲ መሬት ደኣ ተፀሪጉ ወፂኡ እንድዩ እቲ ፀላኢ ብዘየገድስ። ስለዚ ናይ ብሓቂ ሓድነት ገሪምኒ እዩ ዘሎ፣ እዚ ንዓይ ይገርመኒ። ስለዚ እንታይ እየ ክብል ደልየ፣ ዳግመ ርእይቶ ገርኩም እክብ ኢልኩም፣ ስለዚ ዋላ ስልጣን እውን ድሕር ሕጂ ክንረክብ ኢና ክትብሉ ዝግብኣኩም እንኳን እዩ። ስለዚ ህዝቢ እንድሕር ፀሊእኩም ሃፅ ኢሉ ወፂኡ ሲ ብጣዕሚ ዳግመ ርእይቶ ክትገብሩ ዝግብኣኩም እዩ። ኦኬ፣ እዚ ኮይኑ ካልኣይ እንታይ ክብል ደልየ፣ እቶም ተቓሊስኩም ዝኣተኹ፣ ተቓሊስክን ዝኣተኽን ናይ ቀደም 20 ናይ ሎሚ 60 ዝኾንኩም ዝኾንክን ናይ ነዊሕ ጠመተኹም እንታይ ድዩ ነይሩ? እንታይ እዩ ነይሩ ናይ ነዊሕ ጠመተኹም? መጀመርያ ናጽነት ክትወጽእ ህዝቢ ኤርትራ፣ ናጽነት ክወጽእ፣ ካብ ባዕዲ ነጻ ክትወጽእ፣ መሬትን ህዝቡን ነጻ ክወጽእ እዩ። ስለዚ እዚ ኮይኑ እዩ። ግን ናይ ነዊሕ ጠመተኸ እንታይ ነይሩ? ኣብ ነፍሲ ወከፍ ተጋዳላይ ዝኾነ፣ ተጋዳሊ ዝኾነ፣ ዋላ እቲ እንጣጢዕ ዘቐበለ፣ ማይ ተቐበለት፣ ደሓን ንዖም ዝምልከት እኳ ኣይኮነን። ጥራይ ነቶም ተጋዲሎም ተጋዲለን ዝመጻ። ስለዚ እዚ ድዩ ሕልምኹም ነይሩ? እዚ ድዩ ሕልምኹም ነይሩ? ኣበይ ኣሎ እቲ ቅሳነት? ኣበይ ኣሎ ደኣኒ? ነቲ ናይ ነዊሕ ጠመተኹም ዝተቃለስኩሞስ ኣበይ ኣሎ ደኣ? ብሓቂ ንእስር ቤት ክትኣትዉ ዲኹም? ንእስር ቤት ከተእትዉ ዲኹም? ስለዚ ብጣዕሚ ዝገርም እዩ እሞ ኣነ እቲ ለወባይ ነቶም ሰራዊት እዮም፣ ነቶም ሰራዊት እምበር ህዝቢ ኣይኮነን። ህዝቢ ግዳይ እዩ ኮይኑ ዘሎ ክቡራት ኣሕዋት። ስለዚ እዞም ንናጽነት ዝተቃለስኩም ዝተቃለስክን እዚ ድዩ ናይ ነዊሕ ትልምኹም፣ ሕልምኹም ነይሩ እየ ክብሎም ዝደሊ። ዋዕ ክትእሰር ትኽእል ኢኻ፣ ክትምቋሕ ትኽእል ኢኻ። ተኣሲርካ ግን ጠበቓ ክግበረልካ ዝግብኦ እኮ እዩ። ስለዚ ኣቦኻን ኣዴኻን ክርእዩኻ ዝግብኦ እኮ እዩ። ኣቦኻን ኣዴኻን ክትርኢ ብዘየገድስ ካብ መቑሕ ክትወፅእ ደይኮንኩም ተቓሊስኩም ተቓሊስክን። ኣበይ ደኣ ኣሎ እሞ ናይ ነዊሕ እቲ ትልምኹም፣ ናይ ነዊሕ ሕልምኹም? ሕውሶ ኣለኹ ግን ብዘየገድስ ኣነ ንሰራዊት ናይ ኤርትራ እየ ዝዛረብ ዘለኹ። ሰራዊት ኤርትራ ክብል ከለኹ ነዚ ዋርሳይ ይከኣሎ መንእሰይ ኣይኮንኩን ዝዛረብ ዘለኹ። ነቶም ጅሆ ሒዞሞ ዘለዉ ኣብ ጽፍሒ ዘለዉ እየ ዝዛረብ ዘለኹ። ነዚ ዲኹም ተቓሊስ? ዘሕዝን እዩ። ናይ ብሓቂ ዘጉይ እዩ። ኣነ ከም ሓድነት ነዚ ክዛረብ ለበዋ ክህብ የንብዓኒ የብክየኒ እዩ። ምኽንያቱ እዚ ኮናን ተቓሊስና፣ እዚ ኮንኩም ተቓሊስኩም። ስለዚ ንፍትሒ፣ ንቅዋም፣ ንምሕደራ ብዘየገድስ መን ይመርሕ፣ እቲ ዝመርሕ ግን ናይ ህዝቡ ሓላፍነት ዘለዎ ክኸውን እዩ ዝግብኦ። ስለዚ ኩልኹም ኢኹም ትሕተቱ። ጥራይ ኢሳያስ ኣፈወርቂ እውን ኣይኮነን ዝሕተት። እቶም ዝተቓለስኩም ዝተቓለስክን ኣበይ ከይዱ እቲ ሕልናኹም? ኣበይ ከይዱ እቲ ሕልናኽን? ስለዚ ህዝብና ይበኪ ኣሎ፣ ይነብዕ ኣሎ። ኣብ ደገ ደሎ ዋላ እቲ ኣብ ደገ ተሰዲዱ ዘሎ ዋላ እቲ ጥዒሞ ዘሎ ኣይጠዓሞን ዘሎ። ህዝቡ ናይ ብሓቂ ኣብ ዓዘቕቲ ስለ ዘሎ፣ ህዝቡ ይስደድ ስለ ዘሎ፣ ስለዚ ፍትሒ ጎዲሉ፣ ቅዋም ጎዲሉ፣ ዲሞክራሲ ጎዲሉ ናይ ብሓቂ ይነብዕን ይበክን ኣሎ እሞ፣ ስለዚ ዳግሞ ርእይቶ ግበሩ እቶም እትመርሑ ዘለኹም ነታ ዓዲ። ክቡራት ኣሕዋትን ኣሓትን፣ ኣነ ብብዙሕ ክዛረብ ኣይክእልን እየ ሕጂ። እቲ ለበዋይ እዚ ይመስል፣ ግን የቐንየልና ሸኾርተቲኖ፣ የቐንየልና ደንበ። ኣነ ዝያዳ እቲ ዘረባ ሕጂ ይሓጽረኒ ኣሎ፣ ምኽንያቱ የሕዝነኒ፣ የብክየኒ። ከም ሓድነት ነዚ ክንቃለስ ከለና እንታይ እዩ ነይሩ እቲ ቃልስና? ንፍትሒ፣ ንቅዋም፣ ንምሕደራ፣ ንእፎይታ ህዝቢ ኤርትራ። እሞ ህዝቢ ኤርትራ ምዩቕ ከይበለ ክነብር እንዲኹም ትቃለሱ ዝነበርኩም። ኣበይ ደኣ ኣሎ? ኣበይ ደኣ ኣሎ? ክቡራት ኣሕዋትን ኣሓትን፣ ዋ ጠበቓ ዘይግበረላ ዓዲ፣ እ? ናይ ብሓቂ ዝሕዝን እዩ፣ ዘብኪ እዩ ክቡራት ኣሕዋት። ስለዚ ክንበኽየሉ ክንነብዓሉ ዝግብኣና 6 ሚልዮን ህዝቢ ኤርትራ እየ ዝዛረብ ዘለኹ። 6 ሚልዮን ኤርትራ፣ እቶም ኣብ ደገ ዘለና ኣብ ኮለል ኢና ንነብር። ስለዚ ህዝቢ ኤርትራ እዚ ዋላ ከይሰምዖ ኢልካ ኣይዕገትን እዩ፣ ክሰምዖ እምበር ኣለዎ። ስለዚ ንምንታይ ኢና ኣብ ኮለል ንነብር? ስለዚ ዮሃና ንህዝቢ ኤርትራ ክንብል ከለና መጀመርያ ነብስና ክንእርም ኣለና። ኣነ ከም ሓድነት ነብሰይ ክእርም ኣለኒ። ስለዚ ንፍትሒ፣ ንቅዋም፣ ንምሕደራ፣ ንእፎይታ ክዝምር ኣለኒ። ስለዚ ከምኡ ዘምር ክብል ከለኹ፣ ዘምሩ ክብል ከለኹ ኣነ ከምኡ ክዝምር ኣለኒ እሞ የቐንየለይ ህዝቢ ኤርትራ። ዮሃና ክብሎ እየ፣ ንዓኻ ዝኸውን ዓመት የምጽኣልካ እየ ክብሎ ዝደሊ። ግን ነቶም ንመንግስቲ ኤርትራ ዝገዝኡ ዘለዎ ግን ዳግሞ ርእይቶ ገርኩም ህዝብኹም ሕቆፉ። ኣቱም ሰባት ናይ ብሓቂ ዘሕዝን እዩ። 6 ሚልዮን ህዝቢ ምሕቋፍ ስኢንኩም፣ 6 ሚልዮን ህዝቢ ምእባድ ስኢንኩም፣ ዘሕፍር እዩ፣ ዘሕዝን እዩ። ናይ ብሓቂ ይሕዝን እዩ። የቐንየለይ፣ የቐንየለይ ከዓ ሓይሊ መንእሰይ፣ ተተጋግየ ከዓ እርም ኣብልዎ ኢኹም ኣብቲ ዘመሓለፍክዎ ማለት እዩ። ማይክ ንዓኻትኩም። ሕርቕ ሕርቕ ኢለ እየ ዝዛረብ ዘለኹ። የቐንየለይ ክቡራት ኣሕዋት። ይሕዝን የብኪ እዩ፣ ክገልጾ እውን ኣይክእልን እየ ክቡራት ኣሕዋትን። ነዚ ኮነን ተቓሊስና፣ ነዚ ኮንኩም ተቓሊስኩም ተቓሊስክን። ስለዚ ሕድሪ ጀጓንና ከዓ የቐንየልና። ነዚ ለበዋ ንኤርትራ ንህዝቢ ኤርትራ ከነስምዖ ዝደለና ግን ዝያዳ ክሕሞም ዝኽእል ነቶም መራሕቲ፣ ነቶም ሓለፍቲ። ስለዚ ሕልና ደይብሎም፣ ሕልና ደይብለን። ስለዚ ዝሕዝን እዩ፣ የጉሂ እዩ። ስለዚ ኣጆኹም ኣጆና እቶም ህዝብና እየ ድብል ዘለኹ። ክወግሕ እዩ፣ ከመይ ደይወግሕ፣ ክኸውን እዩ፣ ከመይ ዘይከውን። ስለዚ መዓልቲ ዳይነውን እዩ። የቐንየለይ፣ ማይክ ንዓኻትኩም። ግርም ግርም፣ ወን ሓድነት፣ ኣዝዩ ሓያል መልእኽቲ። ኣነ እውን ንእግረ መንገደይ እንዳመስገንኩ መልእኽተይ ክደግም። ሓይሊ መንእሰይ ትፍቅድ ድያ ኤረና? ቲቪ ሬድዮ ኤረና ትፍቀድ ድያ ክድገም ወላ ኣይትፍቀድን? ኣይትፍቀድ ኮይና ኣብኡ ከለኹ እዋ ክወርድ እየ። ሓድነትና ግደፊ። ክቡር ህዝብና እንደገና፣ ምኽንያቱ ለይትን መዓልትን ዘረባና ምሳኻ ስለ ዝኾነ፣ ካብ ኣብራካ ዝወፃና ሓውና ስለ ዝኾንካ፣ ውላድካ ስለ ዝኾንና፣ ገሌና ኣሕዋትካ፣ ገሌና ካብ ኣብራካ ዝወፃና፣ ዝተፈላለየ ዕድመን ደረጃን ዝሓለፍና ኢና። ኩሉ ግዜ ዘረባና ብኣኻ እዩ። ብጀካ እዛ ሃገር እዚኣ ካልእ ዘረባን ካልእ ሕልምን የብልናን። መጎተና፣ ድሌትና ፍትሕን ባይቶን ቅዋምን እዩ። መልእኽተይ ናብ ኣይተ እሳያስ እዩ። ኣይተ እሳያስ ዝሰምዓኒ ልቢ ሃልይዎ፣ ንኽሰምዓኒ ኢለ ዘይኮንኩስ ብእኡ ኣቢለ ከመሓላልፎ ዝደሊ መልእኽቲ ስለ ዘለኒ። እወ፣ ከም ዓንተቦ ክቡራ ብዙሓት ኤሪትራውያን፣ ብዙሓት ሰብ ወኒ፣ ብዙሓት ፍቕሪ ሃገር ዘሰነዮም፣ ብህዝቡ ሰላምታ፣ ብህዝቡ ፍቕሪ፣ ብሃገሩ ሓልዮት ዝሞ ሰላምታኡ ብዝተፈላለየ መልክዕ ክገልጸልኩም ጸኒሑ እዩ። ሕጂ ግን ንኣይተ እሳያስ ገለ ገለ ዝኽርታት ድኹም ክህቦም፣ እተን ተዓሽየን ዘለዋ ልብታት እውን፣ ተገሪሄን ዘለዋ ልብታት እውን ካብቲ ግርህና ውፅእ እንተበላ፣ ካብቲ ግርህና ውፅእ እንተበላ፣ ይኣክል፣ ግርህና ይኣክል ኢለን ኣብቲ መንገዲ ሓቅን ፍትሕን ምስቲ ዝኸይድ ዘሎ ናይ ሓፋሽ ድሌትን ባህግን ምስቲ ዝኸይድ ዘሎ ባይቶን ፍትሕን ክስርዓ ሓደ መስርዕ ክህልወና። ኣብታ መጀመርያ ምእታው ኣስመራ ዝተሰወ ትዝክሮ ዶ ኣይተ እሳያስ? ከዘኻኽረካ እየ፣ ወዲ ሓምቢር እዩ። ግን ክንደይ ናይ ከይትዝክሮ፣ ክንደይ ናይ ከይትዝክሮ፣ ካብቶም ዝዝከሩ ጀጋኑ ሰማዕታት ኤሪትራ ናይ ትማሊ እዩ። ዳርጋ ኣብ ኣጋ መወዳእታን መኸተምታን ናይቲ ኲናት፣ ናይ መበል 30 ዓመት ኲናት ኣይክትዝክሮን ኢኻ። ኣብቲ ሰብዓታት ገለ እቶም ምሳኻ ዝነበሩ ኣርካናት ቅጅል ደይብሉኻ ኣዝዮም ብዙሓት እዮም። ብጀካ ግርማ ሃገርን ክብሪ ሃገርን ፍቕሪ ህዝብን ካልእ ጀምጀም ኣይነበሮምን፣ ስስዒ ኣይነበሮምን፣ ከምዚ ኸማኻ ተንኮል ኣይነበሮምን። ዘኪርካዮም ዶ? ኣስማት በብሓደ ክጠቅስ ግዜ ከይቆትረሎም ንዓኻ እውን ገለገለ ንምዝካር ዝኣክል ኣብ ክሳዕ ክንደይ ጥልመትን ክሕደትን ኣቲኻ ከም ዘለኻ እሞ ከምኡ እውን ተገሪሄን ዘለዋ የእዳው ንዓኻ ዝመስላ የጠጣቕዓን ይኳሓላን ከም ዘለዋ ካብዚ ግርህና እዚ ክትወፅእ። ሎሚ ሰብካ እንዳመተ ሃገርካ እንዳጠፍአትን እንዳተሸጠትን ትኳሓለሉን ትቁነለሉን እዋን ኣይኮነን። ልክዕ እቶም ጀጋኑ እቲኦም ዘምጻእኽዎም ኣዝዮም ብዙሓት እዮም። ስለዚ ንሶም ሎሚ የለውን። ከም በዓል ኣብርሃም ተወልደ፣ ከም በዓል ወዲ ፈንቅል፣ ከም በዓል ወዲ ዓፋ፣ ከም በዓል ወዲ ፍላንሳ፣ ከም በዓል ዓሊ ኢብርሂም ሎሚ የለውን። ትዝ ዘይብሉኻ ዘኪርካዮም ትፈልጥ ዶ? ኣብ ገለ ናይ ክብሪ በዓላት ክዝክሮም ዘገድደካ ናይ ታሪኽ ሕልና ኣሎ ዶ? እቲ ሎሚ ኣብ ጎንደር ከይድካ ከተጣቕዕን ኣብ ልብኻ ክትሃርምን ከለኻ ይረኣዩኻ ዶ? እቲ ንእሽተይ ወዲ ፍላንሳ ካብ ንእሽቶ ዕሸል ወፂኡ ሰራዊት ኣብ ምብራኽ ክሳዕ መራሕ ብርጌድ ኮይኑ ኣዝዩ ዘይድፈርን ነቕ ዘይብልን ፍትው ብሰራዊት ኮይኑ ክሓልፍን እንታይ ኮይኑ ይስምዓካ? ከምኡ ዝኣመሰሉ ክንደይ ሽደናት፣ በዓል ወዲ ፍላንሳ፣ በዓል ወዲ ዓፋ፣ ክንደይ ኣሽሓት ተጋደልቲ ጸብጺብካ ኣይውድኡን እዮም። እቲ ጎቦ ናቕፋ ከየድፈሩ ዝሓለፉ ጀጋኑ ሰማእታት ኤርትራ። ሩባ ኣልጌን ብታሪኽ ሓውን መግሃርን ሒዛ ዝነበረት ሰብ፣ ሰብ ካብኡ ክወፅእ ከሎ ባዕልኻ ትምስክሮ ሓቂ እዩ። ነዚ ኢኻ ጠሊምካ። ነቶም ዘይድፈሩ ጀጋኑ ኤሪትራውያን ሎሚ ኣዲስ ኣበባ ከይድካ ድፊርካዮም። ብዙሓት ዘይዘከርክዎም ሰማእቲ ከም ዘለዉ እፈልጥ እየ። ነዞም መራሕቶም እኹል ኣብነት ኢለ እውን ኣቕሪበ ማለት ኣይኮነን። ምኽንያቱ ኣዝዮም ብዙሓት ጀጋኑ ስለ ዝኾኑ። በርሀ ጻዕዳ ኣብ ናቕፋ 1976 መወዳእታ ኣብ ወርሒ 3 77 ክትተሓዝ ከላ፣ ድሕሪ ቀዳማይን ካልኣይን፣ ድሕሪ ቀዳማይ ጉባኤ ህዝባዊ ግንባር ይዝከረካ ዶ? ስለዚ እንታይ ብል ስለ ዝደለኹ ኮን ኸውን ተረዲኡካ ኣሎ። እዚኦም ናፍቖት ሃገር፣ ፍቕሪ ሃገር እምበር ጉብዝና ሃዊኽዎም ኣይኮኑን። ንሓፂንን ዓረርን ንኹርን መከራን ኣብቲ መሪር ዓውደ ኲናትን ገድሊ የሕሊፎሞ። መዓል ኣሕመድ ሂላልከ ትዝ ትብሉኻ? ኣታ ክንደይ ኢለ እሞ፣ ምኽንያቱ እቶም ጀጋኑ ንስኻ ካባይ ንላዕሊ ከም ትፈልጦም ይፈልጥ እየ። ኣብ መዝገብካ ስለ ዘለዉ፣ ንዓይ ግን ኣብ መዝገብ ልበይ እዮም ዘለዉ። ንነብሲ ወከፍ ኤሪትራዊ መዝገብ ልቡ እዮም፣ ማህደር እዮም እዚኦም ጀጋኑ። ረጊጽካዮም ክትሓልፍ፣ እዛ ሃገር እዚኣ ባዶ ደኣ ክትከውን ኣለዋ እምበር፣ ነዚኦም ረጊጽካ መቓብሮም ፍሒርካ ኣምሓሩ ሒዝካ ክትኣትዋ እንተ ደኣ ኾንካ፣ ህዝቢ ኤርትራ ከናሕስየልካ ከም ዘይክእል ፍለጥ። ካብዚ ንላዕሊ ዝቕጽል ዕድመ እውን የብልካን፣ የብልካን። እዚ ዝዛረቦ ዘለኹ ስምዒትን ድልየትን ናይ ህዝቢ ኤሪትራ እዩ። ሃየንዶ ንሓንቲ ሰከንድ ወይ ካልኢት ኣብ ኣስመራ ኣፍቅደሉ እንዶ ሰልፊ። እዚ ክደግም፣ እዚ ቋንቋ ዝዛረቦ ዘለኹ ንሱ እዩ ክደግም። ስለዚ ኣንዊሐ ዘረባ መስለኒ፣ ከይቅየሙ ንዞም ብጾተይ። ኩሉ ብመደብን ብደቃይቕን ሰዓታትን ስለ ዝኾነ። ስለዚ ሎሚ ጀጋኑ ጠሊምካ ኣብ ማእኸል ኣዲስ ኣበባ ኾንካ ልብኻ ክትሃርም፣ ክንደይ እሱራት ምድሪ ቤትካ ጋዕዝዩ፣ እቶም ምሳኻ ትማሊ ኣብ ግዜ ግብ ዝበለ ጸላም ናይ ገድሊ ቃል ኪዳን ዝኣሰርካሎም ከም በዓል ድሩዕ ኩሎም ጂ15 በዓል ጴጥሮስ ኦም ክሒድካ ኣጸሊምካ ኣዲስ ኣበባ ኸድካ ጣቂዕካ። ካብዚ ዝኸፍእ ውርደት፣ ካብዚ ዝኸፍእ ጥልመት ኣሎ? ንዓኻ እየ በዚ ቢለ እየ መልእኽተይ ክመሓላልፍ ዝደሊ ዘለኹ። ክሰምዓኒ ኢለ ኣይኮንኩን። ሎሚ ንሃሉ ዶ ኣይንሃሉ ካባኻ ጠፊእና ኢና። ኩሉ ናይ ጥፍኣት ኣዋጅ ኣዊጅካዮ ኢኻ ኣይተ ኢሳያስ። ድሕነት ዝበሃል የብልናን። እቶም ጀጋኑ ብመጀመርያ ነቶም ኣብ ሜዳ ዝነበሩ ኩሎም ክሒድካዮም። ካብ ተራ ተጋደልቲ ኩሎም ክሳብ ሓለፍቲ ህዝባዊ ግንባር ሓርነት ኤርትራ ኩሎም ክሒድካዮም። ኣብ ኣስመራ 93 ክሕደትካ ክትዕቢ ጀሚርካ። እንዳዓበየ ናብ ስንኩላን ኬድካ፣ እንዳዓበየ ናበይ ዘይከድካ። ስለዚ እቲ ዝተኻየደት ኣብ መጨረሻ ኣብ 2001 ነውርን በደልን ከም ዝገበሩ ጸለመ ግብር ኣቢልካ ክሳብ ሕጂ ን20 ዓመት ኣብ እስሪ ቤት ዳጒንካዮም። ትዝክሮም ዶ? ስለዚ ዝዝክር ልቢ ከም ዘይብልካ እፈልጥ እየ። በዚ ቢለ ግን እቲ መልእኽቲ ንዓኻ ዝመስል ኣብ ከምዚ ዓይነት ሓደ ጠላም መራሒ ጣቕዒትን ዳንኬራን ዝበሃል ጉያ ደው ክብል፣ ተጋግየ ኣለኹ መስለኒ። ተጋግየ ድየ ሓድነትና? ማይክሮፎን ገዲፈ መጨረሻ ምናልባት ከይጋገ ሶኪ። ኦኬ፣ ዳማ ኣይተጋገኻን። ንተወሰነ ግዜ ስለ ዝኾነ እቲ ተኣሽሙስ ኣሕፂር ኣሕፂር ኣቢልና ኣይተጋገኻን፣ ፅቡቅ ኣለካ። ኦኬ፣ ናባኻ ጎተና እንድሕር ኣለኻ ኮይንካ ዳርጋ 2 ሰዓት እንተኣሽሙ ኸውን ኣሎ እንድዩ። ጎተና እንድሕር ኣለኻ ኮይንካ ሪኮርድ ግበር ስለ ዘሎ ሲ እቲ ሰዓታት ንዓኣቶም እውን 2 ሰዓት ድዩ ገሊኦም ከም ብኡ እዩ። ኣይተጋገኻን፣ ፅቡቅ ኣለኻ። ኦኬ፣ ጎተና እንድሕር ኣለኻ ኢድካ ሓፍ ኣብል ሞ ድሕሪኡ ዘለዉ እቶም ድምፆም ዘይተሰምዐ ሓደ ሰብ ክንፅውዕ። እወ፣ ታይም ክንገብረሉ ለኣኑ ተኽሉ መሓሪ ኣይተጋገኻን፣ ብጌጋ ኣይትረዳእያ፣ ግን ብዝያዳ ከረዳእካ ኣነ ወፂኻ ስለ ዝፀናሕካ ታይም ስለ ጎተና ኣለኻ ኣስመራ ታይም ክንህባ ክንዛዝመሉ እሱ እውን ግዜ ተኣሽሙ ኮነሉ። ጎተና እንድሕር ኣለኻ ሓደ ሓደ ግበረልና። ሬድ ኣለዎ ድዩ? ኦኬ፣ ሓዛሙ። ይሓረም። መደምደም ክትገብረላ ተዳለሙ። ሕጃ ማይ ፋብሪካ። ኣሎ ሓድነትና ክሕዛ ዶ ኣነ ፕሊዝ? ኣነ ነይረ ብሪጋ። ድሓረይ ብጎተና ክንዛዝማ ኣሎ እቲ ግዜ ሕፅር ሕፅር ኣቢልና ፅሙቕ ኣቢልካ ንስኻ እውን ናተይ ኣታ ንጎተና take more than 3 minutes። ክሕዛ ዶ ኣነ? ትሰምዑኒ ኣለኹም? ሃሎ፣ ሓደ ሓደ። ኦኬ፣ ታንክ ዩ። ኦኬ፣ ስማዕ ኣለኹ። ፅቡቅ። ታንክ ዩ ሕድሪ ጀጋንና ነዚ ዕድል ዝሃብኩምና። ሸኸርተቲኖ ድማ ሬድዮ ኤረና የመስግነኩም። በዚ ኣጋጣሚ እዚ ርሑስ ሓድሽ ዓመት ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘለኻ። ጥራሕ ማይናስ ህግደፍ፣ ኢሳያስን ኮራኩሩን ገዲፍካ ማለት እዩ። ንኩላኩም ሰናይ ሓድሽ ዓመት ንምነየልኩም። ዓመተ ሰላም፣ ዓመተ ፍቕሪ ክገብረ፣ ህግደፍ ካብ ስሩ ተማዒድ ዝወርደሉ ዓመት ክገብረልና ይምነ። ደላይ ብዙሕ ሓቢሩ ይሰርሕ ኣሎ። ኣብ ውሽጢ ዘለኻ ከይፍሕካ ክትቃለሶ ነዚ ስርዓት፣ ነዚ ዘይኤርትራዊ ስርዓት፣ ስርዓት ህግደፍ፣ በዚ ኣጋጣሚ እዚ መልእኽቲ ከነመሓላልፈልካ ንፈቱ። እዚ ስርዓት እዚ ኩሉ ነገር ተሪኢኹሞ ንኤርትራ ንህዝባን ደጥፍእ ደብርስ ዘሎ ስርዓት እዩ። ብደይ ሕጊ ይገዝእ፣ መናእሰያት ኤርትራ ሎም ከም ባራዩ ኣገልግሎት ብሽም ሃገራዊ ኣገልግሎት ኢሉ ከም ባራዩ ሒዝዎም፣ ኣይክምርዓዉ፣ ኣይክዝምዱ፣ ኣይክወልዱ ኣብሪስዎም፣ ሃገር የብርሳ፣ ህዝቢ የጥፍኦ ኣሎ ማለት እዩ። ስለዚ ነዚ ነቂሕኩም ኩላሃኩም ጠጠው ክትብሉ ይግባእ። ብደገ ብወፃኢ ዘሎ ህዝብኹም ኣብ ጎንኹም ከም ዘሎ በዚ ኣጋጣሚ ክነግረኩም ፈቱ። ነቶም ኣብ ምክልኻል ሓይሊ ኤርትራ፣ ሓይልታት ምክልኻል ኤርትራ ዘለኹምን ሓለፍትኹምን ካብ ላዕልኹም ስጋዕ ታሕቲ ዘለኹም ድማ ደልኩምሉ 30 ዓመት፣ 30 ዓመት ሓደ ውልቀ መላኺ ኮይኑ ንክገዝኣ፣ ንህዝብኹም ድሌቱ ከሳቅዮ ታትኖ። ሕጂ ድማ ከም ትሪእዎ ዘለኹም ኣብ ኣዲስ ኣበባ ከይዱ ምስ ገብር ኣሎ። ንዓኹም ከይገለጸ፣ ንሚኒስተራት ከይገለጸ። ንምንታይ ኢልኩም እንትሓቱ ዶ? ንምንታይ ነዚ ዲና ደኣ ተቃሊስና ትብሉ ዶ? ስለዚ ነዚ ዕንደራ እዚ መወዳእታ ክትገብሩሉ ንምህፀነኩም። ነቶም ሚኒስትራት እቲ ኣገባብ ሕጂ እቲ ምስምስ ዝነበረ ኩሉ ተኣልዩ ኣሎ። ናይ ባድመ ጉዳይ ተኣልዩ ኣሎ፣ ሰላም ኮይኑ ኣሎ ምስ ኢትዮጵያ። ናይ ሳንክሽን ዝነበረ ተኣልዩ ኣሎ። ስለዚ ሕጂ ነቲ ስርዓት ከተገድድዎ ኣለኩም። እቲ ሕጊ ክትግብር፣ መናእሰይ ኣገልግሎት ዝወድኡ ከፋንዎም ከተገድድዎ ኣለኩም። እቶም ወለዲ ህዝብታት ደቅኹም ዋላ ሃይስኩል ድወድኡ ዝቐረቡ ንሳዋ ዝበሃል ድማ እቶም ሳዋ ዝወድኡ ከይተሰደዱ እምቢ ክትብሉ ኣለኩም። ዲስኦቢዲየንት ኮንኩም ኣይንሰድድን፣ ዋላ ትምህርቲ ትረፎም ደቅኹም እምቢ። ኣገልግሎት ማለት ባርነት፣ ኣብ ባርነት ምእታው ንህዝብታት ኤርትራን ስድራ ፋሕ ብትን እቲኻ ከም ዝጠፍኡ ምግባር ስለ ዝኾነ ዕላማ ናይ ኢሳያስ፣ ነዚ ኣብ ግምት እቲኹም እምቢ ኢልኩም ጠጠው ክትብሉ ክትቃለስዎ፣ ብደገ ዘሎ ህዝብኹም ከም ዝበልኩኹም ኣብ ጎንኹም ስለ ዘሎ ብዝተፈላለየ መልክዓት ዲፕሎማቲካሊ ድገለ ነቲ ስርዓት ኣይዞሌት ኣብ ምግባር ጠጠው ከም ዝብል ምሳኹም መፂኡ እውን ዝኾነ ነገራት ክሕግዝ ቁሩብ ምዃኑ ክትፈልጡ ኣለኩም። ነዚ ስርዓት እዚ ግን ዋላ ሓደ ከይትኣምንዎ፣ ኤርትራዊ ዝኾነ ስርዓት ኣይኮነን። ከጥፍእ ንኤርትራን ንህዝባን ዝተበገሰ ስርዓት እዩ። ነዚ ከዓ ኩላሃኩም ነቂሕኩምሉ ብሓድነት ደርዲልኩም ክትቃወምዎን ዲስኦቢዲየንት ኮንኩም ክትቃለሱ ይምሕፀነኩም። እሞ ሃፒ ኒው ይር፣ ሜሪ ክሪስማስ ከዓ ኣመንቲ ክርስትና። ኦኬ፣ ቀኒልና ኣጌን ሕድሪ ጀጋኑናን ሬድዮ ኤረናን። ታንክ ዩ። ኦኬ፣ ጎታ። ኦኬ። ኣለኹ፣ ኣለኹ። ሕራይ፣ ሕራይ። በቃ ከምዚ ናይ ኣቕሽሽቲ ምጅማርን ምጭራሽን ብሓደ ጌርኩሞ በቃ። ኤኒወይ፣ ሕራይ በሉ። ኤኒወይ፣ ጽቡቕ መዓልቲ ውዒልና ኣሕዋት። ደጊመ ንሬድዮ ኤረና ከመስግን እደሊ። ዓንተወይ ቁሩብ 5 ደቂቕ ምስ በል ምስ ተባህለሲ ልበይ ቁሩብ ስልብ እያ ኢላ። እንታይ ደኣ ኢና ክንዛረብ ኣብ 5 ደቂቕ ኢለ እሞ፣ ግን ኣይ ሆፕ ደሓን ቁም ነገር ክነሕልፍ ውዒልና እምበር ህዝብና ዘዕግቦ። ኣብ መጨረሻ ኣነ ክብሎ ዝደሊ፣ ከምቲ ዓንተወይ ዝጀመርናዮ ኣሕዋት፣ ህዝቢ ኤርትራ፣ እዚ ዘለናዮ እዋን ኣዝዩ ካብቲ ዝጸበበ ዝጸበበ እዋን እዩ። ተስፋ ንምቑራጽ ኣይኮነን፣ ካልእ ኣይኮነን፣ ተስባእናን እዩ። ግን ከኣ እቲ ሓቂ ከኣ ክንክሕዶ ኣይግባኣናን እዩ። ሎሚ ህዝቢ ኤርትራ ዝተኻሕደሉ መዋእል እዩ ዘሎ። ህዝቢ ኤርትራ ጭራሽ ተረሲዑ ካልኦት ዝኸብሩሉ እዋን እዩ ዘሎ። ሎሚ ህዝቢ ኤርትራ ንዕኡ ዝምልከት ብማዕዶ ኣብ ዝሰምዓሉ እዋን እዩ ዘሎ። ኮታ እዛ ሃገርና ኤርትራ ካብ ንዓና ሎሚ ዝያዳ ኢትዮጵያውያን ናይ መጻኢያ እንታይ ምዃኑ ዝፈልጡሉ እዋን እዩ ዘሎ፣ ዝውስኑሉ እዋን እዩ ዘሎ። ስለዚ ነዚ ኣጋጣሚ እዚ ከመሓላልፎ ዝደሊ መልእኽቲ እንተልዩ፣ ብፍላይ መንእሰይና ንዝሓለፉ 18፣ 19 ዓመታት ብሰንኪቲ ዘጋጥመካ ዘሎ ኣብ ውሽጢ ዓዲ ኣደራዕ ሃገር ገዲፍካ ክትወጽእ ጸኒሕካ ኢኻ። ንሞት ፈሪሕካ ግን ካብ ሞት ከኣ ኣይደሓንካን። ኣብ ዓድኻ ሞት፣ ኣብ ደገ ከኣ ሞት እዩ እሞ፣ እቲ ኣብ ደገ ትሞቶ ዘለኻ ሞት ኣብ ዓድኻ ብኽብሪ ክኾነልካ ይሓይሽ። ክንድዚ እውን ኣይምኸፈልናን። እቲ ኣብ ሜዲትራንያን ባሕሪ፣ ኣብ ሳህራ፣ ኣብ ሲናይ፣ ኣብ ኩሉ ካልእ ቦታታት ከፊልናዮ ዘለና ናይ ህይወት ዋጋ፣ እቲ ሕስረት ኣጋጢሙና ዘሎ ኣብ ልዕሊ ደቂ ኣንስትዮና፣ ኣብ ኮታ ኣብ መላእ ሕብረተሰብና ብርግጽ ተቃዊምና ኔርና እንተንኸውን፣ እምቢታናን ኣብያናን ብእዋኑ ኣርኢና ኔርና እንተንኸውን፣ እቲ ክንከፍሎ ዝግብኣና ዋጋ ብክንድዚ መልክዕ ተዓጻጻፊ ኣይምኾነን። ሕጂ እውን እንተኾነ ነዚ መወዳእታ ዘይብሉ ሞት መዕገቲ ክንገብረሉ እንተ ደኣ ኮይኑ፣ ብርግጽ እቲ ክንገብሮ ዘለና ክብርኻ ኣብ ዓድኻ እዩ። ሞትካ እውን ኣብ ዓድኻ እንተኾነ ሓላል እምበር ሓራም ኣይኮነን። ስለዚ ህዝቢ ሃገረይ፣ ህዝቢ ኤርትራ፣ ወድና ጓልና፣ ሰብኣይና፣ ሽማግለና፣ መንእስና፣ ነዚ ካባና ዘይሓልፍ ጋሻ ካብ ምጽያኑ ድሒንና ኣጥቢቕና ክንስዕሞ ይግባኣና። ሎሚ ምናልባት ዓመት ኩሉ ግዜ ካብ ዓመት ናብ ዓመት ጽቡቕ እንዳተመነና ክንከይድ ጸኒሕና ኢና። እቲ ጽቡቕና ግን ካባና እንዳረሓቐ እምበር እንዳቐረበ ክመጽእ ኣይጸንሐን። ሕጂ እውን ኢሉ ኢሉ እቲ ኣጋጢሙና ዘሎ ጨርሹ ተስፋ ዘቑርጽ ኩነታት እዩ። ክሳዕ ሎሚ ሃገርና ዘሳቕያ ዘሎ ምልኪ ይመስለና ነይሩ፣ ፍትወት ስልጣን ይመስለና ነይሩ። ሕጂ ግን ክንዩ ዝሓለፈ እዩ። ካብ ክንዮ ስልጣን፣ ካብ ክንዮ ምልኪ ሓሊፉ ጭራሽ እዚ ኩሉ ክብሪ ናይዛ ሃገር፣ ውሕስነት ናይዛ ሃገር ኣብ ሓደጋ ዘእተወ ፖለቲካዊ ኣካይዳ ንርኢ ኣለና፣ ንዕዘብ ኣለና። ምእንቲ እዚ ኩልኻ በብሓደ ክንገብሮ ዝግብኣና ክንፈልጥ ይግባእ። ኣብ ኤርትራ ዘለኽን ደቂ ኣንስትዮ ኣዴታት፣ ክሳዕ ሎሚ ዝተደርመመ ርእስኽን ከይፈታሕክን፣ ቀዳማይ ሞት ሓሊፉ ብኻልኣይ ሞት እንዳተደበስክን፣ ዓይንኽን ኣብ ክንዲ ናይ ሓጎስ ንብዓት፣ ናይ ጓሂ ንብዓት ከውሕዝ ጸኒሑ እዩ። ሎሚ መዕገቲ ክግበረሉ ክኽእል ኣለዎ። ደቂ ኣንስትዮ፣ እንተ ደኣ ንስኻትክን ብሓደ ተጠማሚርክን፣ ምሳኻትክን ሰብኣይክን ድሕሬኽን ክስዕብ እዩ፣ ውላድክን ድሕሬኽን ክስዕብ እዩ። ስለዚ ኣብ ውሽጢ ይኹን ኣብ ደገ ዘለኽን ደቂ ኣንስትዮ፣ ለውጢ ኣብዚ ሃገር ክመጽእ እንተ ደኣ ኮይኑ፣ እቶም ዝወለድክንኦምን ትወልድኦምን ዘለኽ ኣብ ሃገሮም ቀሲኖም ክነብሩ፣ ክፈርዩ፣ ክጸግዩ እንተ ደኣ ኮይኖም፣ ብርግጽ ከምቲ ትማሊ ዒሕ ኢልክን ደውጻኽንኦም፣ ሎሚ እውን ዒሕ ኢልክን ለውጢ ክትወልዳ፣ ብርግጽ ነዛ ሃገር ወከልቲ ኮንክን ክትቃለሳ ይግብኣክን። ተምሃሮ መንእሰያት፣ መንገዲ ንደገ ዋላ ሓንቲ ረብሓ ይብሉን። እቶም ኣብ ኣውሮጳ ዝመጹ፣ ኣብ ኣሜሪካ ዝመጹ የሕዋትኩም፣ ምናልባት ግዴታ ኮይንዎም ደኣ እምበር፣ ክንድቲ ኣብ ሃገር ክረኽብዎ ዝግብኦም ክብርስ ይረኽቡ የለውን። ካባይ ጀሚርካ ኩላህና ንረክብ የለናን። ስለዚ ካባና ተምሃሩ። እቶም ንሕና ኣብ ዝሓሸ ቦታ ዘለና እንድሕር ደኣ ከምቲ ኣብ ሃገርና ክንረኽቦ ዝግብኣና ክብሪ ዘይረኺብና፣ እቲ ኣብ ውሽጢ ኢትዮጵያ ምጾታ እንዳተጸበየ ዝነብር ዘሎ፣ እቲ ኣብ ሱዳን ብግፋን ብገለን እንዳተሳቀየ ዝነብር ዘሎ፣ እቲ ሕሱም ኣጻምእ በረኻታት ሳህራ ሓሊፉ ኣብ ብኸተርቲ ፈቖዶ ገዛውቲ ተዓጽዩ ሞቱ ዝጽበ ዘሎ ኤርትራዊ፣ ምናልባት ካብቲ ዘለዎ ኣብ ኤርትራ ኮንካ ህይወትካ ምኽፋል ከም ዝሓሾ ዝግምግመሉ እዋን እዩ ዘሎ። ስለዚ ኣብ ክንዲ ነቲ ሰብ ዝገበሮ ምግባር፣ እቲ ሰብ ዝበጽሖ ዘሎ ከቢድ ሓደጋ እንዳስተውዓልኩም፣ ነቲ ጌጋ ከይድገም ምእንቲ፣ ብርግጽ ለውጢ ናይ ውልቂ ሰብ ለውጢ ንውልቂ ጥራይ እዩ ዝሕግዝ፣ ሓደ ሓደ ግዜ እውን ኣይሕግዝን እዩ። ብሓባር ዝመጽእ ለውጢ ግን ንሃገር እዩ ዝሕግዝ። ካብ ስደት ተድሕን፣ ርስትኻ ከም ትሕሉ ይገብር። ኣብ ርስትኻን ኣብ ዓድኻን ኣብ ደንበኻን ትቕበርን ይገብር። ስለዚ ነዚ ዓለም እትነብረሉ ዘላ ንሕና ግን ሓሪምና ዘሎ ክንመልሶ ሕጂ እውን ቃልሲ እዩ። ብጀካ ቃልሲ ካልእ መፍትሒ የለን። በዚ ኣጋጣሚ እዚ ኩልኹም ኣባላት ካቢነ ሚኒስተራት ኤርትራ፣ ኩልኹም ላዕለዎት ሓለፍቲ ሚኒስትሪ ምክልኻል ኤርትራ፣ ላዕለዎት ሓለፍቲ ሚኒስትሪ ውሽጣዊ ጉዳያት፣ ብፍላይ ከኣ ናይ ጸጥታን ድሕነትን ሰራሕተኛታት፣ ኩልኻትኩም እቶም ኣብ ላዕሊ ዘለኹም፣ ስለምንታይ ኢኹም ሎሚ ንሞት ትፈርሕዋ? እቲ ቀደም ደቂ 20 ኮይንኩም ንዓድኹም ንሳሕል ንባርካ ክትወርዱ ከለኹም ንሞት ዘይኮንኩም ትወርዱ ኔርኩም። ብህይወትኩም ሃገር ክትዕድጉ ዘይኮንኩምን ህይወትኩም ኣብ ኣጻምእ በረኻ ተሕድሩን ተውዕሉ ነበርኩም። ምስ ታንኪ፣ ምስ መዳፍዕ፣ ምስ ረሻሻት፣ ምስ ኣውሮፕላን ክትቃለሱ ዘይኣገመኩም፣ ሎሚ ነዚ ዘሎ ምልካዊ ምሕደራ ንምእላይ ብኸመይ ይእግመኩም? ብርግጽ እቲ በጺሕኩሞ ዘለኹም ሎሚ ዕድመ ብኽብሪ ሞት ትሞትሉ ደኣ እምበር ብሕስረት ሞት ትሞትሉ እውን ኣይኮነን። ሃገረይ እንዳልካ ሙማት ክብረት እዩሞ ነዚ ታኹም መዕገቲ ግበሩሉ። ሰብኣይ ንኹልኹም ዓጻጺፉ ሃገር ከም ናይ ውልቂ ግራቱ ንበይኑ ክሓስበላን ክውስናን ኣይትፍቀዱ። እዚ መዕገቲ ክግበር ክኽእል ኣለዎ። እስኻትኩም እዚ ክትገብሩ ከለኹም ንሕና እቶም ብድሕሬኹም ዘለና ዜጋታት እውን ኣርኣያኹም ተኸቲልና ንሞት ቅሩባት ከም ንኸውን ኣነ ርግጸኛ እየ። ህዝቢ ኤርትራ መራሒ ደሊ ኣሎ እሞ መራሕቲ ኩንዎ። ህዝቢ ኤርትራ ኣላይ ደሊ ኣሎ እሞ ኣለይቲ ኩንዎ። ህዝቢ ኤርትራ ጓሳ ደሊ ኣሎ እሞ ጓሶት ኩንዎ። ነዚ ናይ ክሕደት ጉስነት ብናይ እምነት ጉስነት ንጽበየኩም ኣለና። ስለዚ ኣብ መጨረሽታ እቲ ሓላፍነት ናብ ኩሉ ህዝቢ ኤርትራ እኳ እንተኾነ፣ ብፍላይ ብፍላይ ግን ነዚ መላኺ ወይ ውልቀ መላኺ ውልቀ ሰብ መጋበርያ ኮንኩም ዘለኹም ኤርትራውያን፣ ሎሚ ኤርትራ ኣብ ቋሕሰም እዋን ንዓኻትኩም ብፍላይ ትጥምት ኣላ። ልዕሊ ኩሉ፣ ሓለፋ ኩሉ ኤርትራዊ ነቶም ናይ ምግባርን ናይ ምሕዳግን ክእለትን ዓቕምን ዘለኩም ኤርትራውያን፣ ብፍላይ ከኣ ኣብ ሓላፍነት ዘለኹም፣ ንዓኻትኩም እዚ ናይ ቋሕሰም ግዜ ብኸመይ ይቕየር ከኣ ኩላህና ኤርትራውያን ብዓቢ ስክፍታን ትጽቢትን ገለ ነገር ለውጢ ክመጽእ ንጽበ ኣለና እሞ፣ ኣካል ናይቲ ለውጢ ኮንኩም ንዓና እውን ክተሳትፉና ሎሚ ክቡር ሃገራዊ ዕድመ ነቕርበልኩም ኣለና። ኣብ መጨረሽታ ደጊመ ኤርትራና ካብ ዘበነ ሓለንጊ ናብ ዘበነ ሕጊ፣ ካብ ዘበነ ራዕዲ ናብ ዘበነ ፍርዲ፣ ካብ ዘመነ ፋሉልነት ናብ ዘበነ ቅዋምነት ክተሰጋገረሉ ዓመት ክኾነልና ብልቢ እናተመነኹ፣ ብርግጽ ኣብዚ ዝቕጽል ዘሎ ዓመት ኤርትራ ዝነበራ ሕሰም ነጊፋ፣ ካብ ዝወደቓትሉ ተሲኣ፣ ከምተን መሳቱኣ ካልኦት ሃገራት ሃገር ኮይና፣ ፍትሓዊት ሃገር ኮይና፣ ቅስንቲ ሃገር ኮይና፣ ማዕረ ካልኦት ሃገራት እትስጉመሉ ዓመት ክኾነልና ኣጥቢቐ ይምነን ይጽልን ይልምንን። የቐንየለይ። Thank you። የቐንየልና ጎተና፣ የቐንየልና ኩልኹም እውን ኣብዚ ናይ ሎሚ ዝነበረ ፕሮግራም ምስ ራድዮ ኤረና ዝገበርናዮ መደብ ሓሳብ ዝሃብኩም የቐንየልና እውን ደጊምና ሕጂ እውን ብሽም ሕድሪ ጀጋኑና ንኩልኹም ነዚ ናይ ሎሚ መደብ ዕዉት ኮይኑ ንክወፅእ እውን ኩሉ ዕድል ዝገበርኩም ሓሳብ ራድዮ ኤረና ክንብል ሓውና ሸኾርተት መድረኽ ንዓኻ። I think ካብዚ ንላዕሊ እቲ ሰዓታት እውን ስለ ዘየፍቅደ እቲ ሓሳብ ተኣኪቡ ዘሎ ናይ ህዝቢ ዝመሓላለፍ ዘሎ መዛዘሚ ንዓኻ ዕድል ክንበካ ራድዮ ኤረና ሸኾርተት ንዓኻ መድረኽ ክቡር ሓው። Thank you ኣድሚን። ይስማዕ ኣለኹ ድየ? መጀመርያ ምልክት ትሃብኩምኒ። እኒኤና ኣይወ ሓደ ሓደ። Thank you ሽኮሪናታት። ብሽመይን ብሽም ረናን ስፔሻሊ ሽኮሪና ሓውና ካብ ፓሪስ ፍትሒ ዑስማን ከምኡውን ኣማኑኤል ግርማይ ከምኡውን ቢንያም ስምኦን ሎማዓንቲ ደፊረ መፅየ ኣብዚ ምሳኻትኩም ክምስን ዘለኩም መልእኽቲ ናብ ውሽጢ ሃገር ዝመሓላለፍ ንዕለት 1 ጥሪ ብመገዲ ራድዮ ኤረና ዘበሉና ብሽመይ ንዓኦም ከማን thank you ማለት እዩ። ስለቲ ግዜኹም ከዓ ኩሉ ገዲፍኩም ኣብዚ ነፃ ኮንኩም ምዃን ኩሉ ሻብ ነፃ ኢኹም ከም ዝርእየኩም ዘለኹ ዘመሓላልፍኩሞ መልእኽቲ ከዓ ክብረት ይሃበለይ ሓላላት። We do our best። እቲ ተደጋገመ ቁሩብ ንቕንስ ከነብል ግዜ ነብል ተዘይኮይኑ ካልእ ከምቲ ዘለዎ ክመሓላለፍ ሳንሱር ዝበሃል ኣይንኣምነሉን ኢና ማለት እዩ። ካልእ ያ እሳ ነይራ። I love you። ምናልባት ርሑስ ሓድሽ ዓመት ንኩልኹም፣ ዓመተ ራህዋ፣ ዓመተ ቅሳነት፣ ዓመተ ሰላም ከምዚ ኩሉ ሻብ ንብሎ እናበልኩ ሓንቲ ፋክስ ካብ ዓዲ መፅያትኒ ኣላ። እዚኣ ሕጂ ኣባይ ናባኹም ትተርፍ እያ። ኦኬ፣ ንኻልእ ሰብ ከይትነግርዎ። እዚ ለበዋታት ኩሉ ናብ ኢሳያስ ይኸይድ ፀኒሑ ነው። ኣስካሉ ፎዝያ ኮርያ ክጠቐሱ ሓጎስ ክሻ ማንክኳ ኮርናፊ ብቀደሙ እዞም ኩሎም ቀጨውጨው ኢልዎም ሽኮሪናታት እንታይ ደኣ ረሲዕኩሞም ነዚኦም? Anyhow የቀኒየለይ፣ ክብረት ይሃበለይ። I love you። ብዛዕባ እታ መልእኽቲ መሓላልፋ ዝበልኩምኒ ከዓ እዛ ፕረዚደንት ኢሳያስ ኢልኩም ምጽዋዕ ግደፍዋ ዝበልኩም ተሰማሚዕና፣ ኦረዲ ወዲእና፣ ድሕሪ ሕጂ ፕረዚደንት ገዲፍና ኣያይ ክንብሎ ኢና። Is that okay? ቢንያም ኣይስምዓዋ። Anyhow፣ ሓላላት፣ ርሑስ ኣውደ ዓመት and happy new year all of you. Okay፣ ንዓኹም ጽቡቕ ፌስታ ትሕልፉ ተስፋ ገብር። I love you and ክሳብ ካልእ መዓልቲ ንራኸብ። ነዞም ኣድሚን ናይዚ ገዛ፣ ኤርትራያን ሕድሪ ጀጋኑ ከዓ ክብረት ይሃበለይ። You guys are doing a great job. Thank you. ማይክ ሕጂ ገድፋ እየ በዚ። ታንክ ዩ፣ ታንክ ዩ። ንሕና እውን በዚ ኣጋጣሚ ምስ ሎማዓንቲ ምስ ራድዮ ኤረና ዝገበርናዮ ህዝባዊ ርክባትን ዓቢ ስራሕ መልእኽቲ ንህዝቢ ኤርትራ፣ በዚ ኣጋጣሚ ነዚ ዕድል ዝሃብኩምና እውን ደጊመ፣ ክቡር ሓውና ሸኾርተት ወይ ዮናታን፣ ነቲ ሙሉእ ግዜኻ ካብ ህዝቢ ኩሉ እቲ መልእኽቲ ንኽትእክብ እውን ማዕረ ማዕረ ምሳና ግዜኻ ደጥፋእካ የቐንየልና። ብሽመይ፣ ብሽም ኣመሓደርቲ ሕድሪ ጀጋኑና፣ ብሽም ኩሎም ተሳተፍትን ተኸታተልትን ናይዚ ገዛና፣ ሕጂ እውን ደጊመ ታንክ ዩ። ንእግሪ መገደይ እውን ንጎብለል ወዲ ኤሪ ብጣዕሚ ከመስግኖ ይፈቱ። ኣብዚ ከምዚ ስራሓት ብዙሕ ብድሕሪ መጋረጃ ኮይኑ ዝሰርሖ ዘሎ ስራሕ ከይተመስገነ ክሓልፍ እውን የብሉን። የቐንየልና። ሓድነትና እውን the same። ሸኾርተት፣ I hope next time ብኻልእ ኣርእስቲ፣ ብኻልእ ዛዕባ፣ ኣብቲ ናይዚ ገዛ ዘሎ መኣዲ ናይ ህዝቢ ተሳታፋይ ኮንካ ክትመጽኣና እውን ንእግሪ መገደይ ይምሕጸነካ ክቡር ሓውና ሸኾርተት። ሓደ ሓደ ግዜ ተልዕልዎ ኣርእስትታት ኣብዚ ገዛ ከም ዘተ፣ ከም ኣርእስቲ ቀሪቡ ህዝቢ እውን ዝዝትየሉ እዩ። And I hope ኣብቲ ከምኡ ዓይነት ዝመጽእ ዜናታት፣ ብፍላይ ናይ ስብሓት ኤፍሬም መሬት ኩሒትኩም ኩነታቱ በዓልኩም እቲ ሓበሬታ ንህዝቢ ከተእንግዱ ብዙሕ ኣሎ። እንታይ እዛ ኩነታት ንብዙሕ ህዝቢ ብውሽጥን ብደገን ኣስደሚምዎ ዘሎ ጉዳይ ስለ ዝኾነ፣ ጉዳይ ስብሓት ኤፍሬም ከይደቀስኩም ናበይ ገጻ እያ ትኸይድ ዘላ፣ እዚኣ ኣብ ግምት ኣእቲኹም ኣብ ዝእል ናይ ሜድያ ስራሕኩም ብዝያዳ ካባኹም ብዙሕ ሰብ እዩ ካባኹም ዝጽበ ኣብቲ ትህቦ ናይ ሓበሬታ ዜናታት። ሕጂ እውን ኣብ ውሽጢ ኤርትራ ዝኸይድ ዘሎ ህዝቢ ኤርትራ እውን ክፈልጦ እውን ስለ ዝደሊ፣ ብፍላይ ኣብ ውሽጢ ኤርትራ ዘሎ ነቲ ኩነታት ስርዓት ኢሳያስ መሸቀጢ ከይገብሮ፣ ምስኡ ተጓይኻ እቲ ሓቂ ኣብ ባይታ ምውራድ እያ። እዚ ከዓ ሓደ ካብቲ ዓቢ ግንዖታት ናይ ጋዜጠኛታት ስራሕ እዩ እሞ፣ ቀጽልዎ ክቡር ሸኾርተቲኖ። ነቲ ናይ ሎሚ ዝነበረ ደጊመ የቐንየልና። ምስ ኩሎም መሳርሕትኻ ዝመጽእ ዘሎ ዓመት ዓወትን ኣሳልጦን ሒዝኩሞ ዘለኹም ዓውዲ ናይ ስራሕ ይምነየልኩም። ካባና ዝድለ ዝኾነ ናይ ምትሕብባር ኣለና ኩሉ ሳዕ። We are always ready። ሓሳብ ክትወስዱ ካባና፣ ሓሳብ ክንወስድ ካባኹም፣ ተመላሊእና ክንሰርሕ ከም ገዛ ሕጂ እውን ከምቲ ወትሩ ንህዝቢ ነእንግዶ ኣርእስትታት፣ ህዝቢ ዘማእከለ ኣርእስትታት፣ ንሱ እውን ማዕጾና ክፉት እዩ ንራድዮ ኤረና። ታንክ ዩ። ኣብ ሪጋ ዘለኹም ናይ ለበዋን ርእይቶን ክንቅጽል ኢና። ብኻልእ ማዕከናት ሜይቢ ይመሓላለፍ ኣሎ ክኸውን ይኽእል እዩ፣ ላይቭ ኣብ ፌስቡክ። ቀይሕ ከነልዕለልኩም ኢና። እተን ካባታት ከምቲ ኩሉ ሻዕ ንገብሮ ናብ ላውንደሪ ክንመልሰና ሰዓታት እንድሕር ነዊሑ ይኸብር እዩ። ብዙሕ ሰዓታት እንድሕር ከድልናኩም ዝቐይሕ ካባታት ይኸብረና እዩ። I think በዚ ኣጋጣሚ ክቡር ሓውና ሸኾርተት ናይ መጠረሽታ ቃል ኣትሊስት እዛ ከም ህዝብን ተሳተፍትን ክትብሎ ትደሊ ዝተረስዕ ነገር ተሎ ንዓኻ እሞ ክበካ፣ ካብኡ ናብ ሪጋ ዘለዉ ናብ ርእይቶ ክንኣቱ ኢና ክቡር። ሓቢቢ፣ ኣነ እታ ትበሃል ኢለ ኣለኹ ዲኸ? ስቕ ኢለ ዛረብ ዘለኹ ኣለኹ ድየ? ስማዕ ኣለኹ ድየ? ኖ፣ ኣነ የቐንየለይ ኢለ፣ ክብረት ይሃበለይ ሓላላት። እዛ ናይ ሓፂር ግዜ ተራኺብና፣ ኩሉ ገዲፍኩም እዚ ዕድል ዝሃብኩምና ሲ ቴንክ ዩ፣ ክብረት ይሃበለይ ኢለ እየ። ምናልባት ጽባሕ ቀዳም ከዓ ሓደ ጋሻ ኣለኒ ብድምፂ ራድዮ ኤረና፣ ሮቤል ሚካኤል፣ ህቡብ ድምፃዊ ደራፋይ፣ ሪሙ ክመጽእ ኢሉ ኣሎ። ግዜ ተለኩም ተኸታተልዋ ኢኹም። ኦኬ። ሶ ያላ ያ ጀማዓ፣ ርሑስ ሓድሽ ዓመት ንኩልኩም። Once again, thank you so much. And ኣብ ካልእ ኩነታት ከምዚ ብሓንሳብ ክንሰርሕ ተስፋ ገብር ማለት እዩ። ኦኬ፣ ሶ የቐንየለይ፣ ክብረት ይሃበለይ። ሹክረን፣ ሹክረን፣ ክብረት ሃበልና፣ የቐንየልና ክቡር ጋሻና ሸኾርተት፣ ንራድዮ ኤረና ወኪሉ ምሳና ደምሰልየ ሓውና ሸኾርተት። በዚ ኣጋጣሚ የቐንየልና እውን ንሕና ናብ ለበዋ ርእይቶ ወይ ኣብቲ ዝነበረ ኣርእስቲ ስቲል እውን መልእኽቲ እንድሕር ኣለኩም ንኢሳያስ፣ ንሰራዊት ኤርትራ፣ ምክልኻል ሃገር ኤርትራ፣ ንኣብ ዲያስፖራ ዘሎ ህዝብና፣ ከምቲ ዝበለና እውን ሸኾርተት ዝተረስዑ መዓት መዓት ሰብ ኢኹም ረሲዕኩም። መዓት ሰብ ኢኹም ረሲዕኩም። ንማንኪ እንታይ ክትብልዎ ትደልዩ? ንዑስማን እንታይ ክትብልዎ ትደልዩ? ንኹሎም ክንቅጽል ኢና። እፀወሞኒ በናና ክንሰዶም። እወ፣ ኣይ ቲንክ በታ ናቱ ክስታይ ገይርዋ ከይኮን ዛዚምዋ ከይኮን። እወ፣ ማለት ኣብ ሪኮርድ ከይኣቱ በናና ክንሰደሉ ካብዚ ሩምና ካብ ሕድሪ ጀጋኑ ያለ 5 ኪሎ እንድሕር ዝከኣል ኮይኑ ብራድዮ ኤረና እታ መደብ ካልእ የብልናን እሞ። ኦኬ፣ ብዝያዳ ከማን ብ ስኒትና.com መሓላለፍ ስለ ዘሎ ወይ ከኣ ኣብ ፌስቡክ ሕድሪ ጀጋኑ ከምኡታት ይህልዋን ማዕከናት ዘመሓላልፋ ዘለዋ። ኣብዚ እቲ መደብ ቀጻሊ ክንቅጽል እቲ ለበዋ ተቐጸልናዮ። ዋላ ብዩቱባት ከማን ክመሓላለፍ ይኽእል እዩ፣ ቀጻሊ እዩ። ስለዚ ኣብቲ ዝጸንሐ ኣርእስቲ ክንከይድ፣ ረድዮ 55 ኢልካ ዘለካ ኣይፈለጥኩን፣ ካብ ዓንተወይ ሪጋ ትብል ነርካ፣ ግን ሕጂ ብሪጋ ክንከይድ ንኽእል ኢና። ኣብቲ ዘሎ መደብ ተቐጸልና ጽቡቕ ነይሩ። ንኣሉ መሓላለፍ ኣሎ ስቲል ካብ ሕጂ ሽኹርትቲኑ ክዓጽዩ፣ ግን ቀጻሊ እቲ ምምሕላፍ ኣብ ፌስቡክን ኣብ ገለን ስለ ዘሎ ቀጺልና ብኡ እንተኸድና ጽቡቕ ነይሩ እዩ ዝብል እሞ ናባኻ መድረኽ። ደሓን እቶም ተሪፎም ዘለዉ ከዓ ሓንቲ መዓልቲ ሽኹርተቲኖ ኣይትቀየሙ በሎም ኢኻ። መደብ ጌርና ንዓኣቶም እውን መልእኽትና ክነመሓላልፈሎም ኢና። እቲ ቀዳማይ ታርጌትና እሱ ስለ ዝኾነ እቲ ቀዳማይ ርእሲ ከይቆረፅካ ኢድን ኣፃብዕትን ክትቆርፅ ስለ ዝኸበደና እሱ እንድሕር ተኣልዩ ዳርጋ እቶም ካልኦት እውን ከነረኻኽበሎም ኢና ዝብል ሕልና ስለ ዘለና ሸለል ኢልና እምበር ኣይረሳዕናዮምን። ለይትን መዓልትን ክንዝክሮም ኢና ንዕኦም እውን። ንህዝብና ዘሳቒ ርእሶም ረጊፁ እግሮም ዝረግፅዎም ዘሎ ስርዓት ንዕኡ ካብ ስሩ ምሒኻ ክትገልግሎ ክትኣልዮ ዝግባእ። ስለዚ እቲ ታርጌት ንቐድምቲ ርእሲ ላዕለዋይ ርእሲ ቆሪፅካ ዳሕረይ ከዓ ነቲ ኣብ ኢዳ እውን ገለ መለን ክኣቱ እቲ ዕላማ እሞ ናባኹም እቶም ኣብ ሪጋ ዘለኹም ኢሉ መንእሰይ ሓወይ ካብ መድረኽ ተለኻ። ኦኬ፣ ታንክ ዩ ሓድነትና። ራድዮ 55 ኣለኻ ዶ? ራድዮ 55 እንተዘየለ በጋይት እያ ነይራ ከማን ዓንተ ወይ ድሕሪ መን ሽሙ? በጋይት ኣለኺ ዶ ክብርቲ ኣዴና? በጋይት እያ ነይራ። ኣዝማሪኖ ኣነ ከዓ ፅበ ነይረ እኮ ብትግረ ጌርካ ክትዛረብ። ብትግረ ጌርካ ክትዛረብ ፅበ ነይረ ኣዝማሪኖ። ራድዮ እንድሕር ዘየለ በጋይት ሓፍትና። ታንክ ዩ ኣዝማሪኖ፣ ታንክ ዩ፣ ታንክ ዩ። ይስማዕ ኣለኹ እንደ ያ ጀማ። ሪጋ ዘለኹም ብሓዝዋ። ታንክ ዩ ኣሕዋት ኩልኹም፣ ታንክ ዩ ናሆም፣ ኣዝማሪኖ፣ ዩ ዌልካም። ኣይለ መንእሰይ ፈሪሖም ማይክ ዋላ እንታይ እዮም ርዳእ ሲነ ገዛውቲ ኣለኩም ድዩ ዝስራሕ ገለ መለኡ ከይፈርሰኩም ገለ ትፈርሑ ሰባት? ኖ፣ ኖ፣ በጋይት ነይራ። ሓድነትና በጋይት ስለ ዝነበረት እያ ኣፍሪካ። እዞም በሊኦም ሓድነትና እዞም ናይ ገዛውቲ ሓድነት እዞም ናይ ገዛውቲ ዘለዎም ቅሰኑ በልዮም። ቴንዶ ሲሚንቶ ሒዝና ስለ ዘለና ኣይትሰኮም በልዮም። የብልናን ገዛ፣ ገዛ የብልናን ዋ። በጋይት ኣላ ቅድመ ይዋ። ኦኬ፣ ሬድ ኦፍ ትብላ ኣላ እሞ እቲ ሩም ኩሉ ሬድ ኦፍ ስለ ዘለዎ ክትሕዝዋ ትኽእሉ ኢኹም ማለት እዩ። እሞ ቅድሚ በጋይት ክንዛረብ ክብርቲ ሓብቲ በጋይት ማይክ ንዓኺያ። ዝኾነ ኮይኑ ገዛ ይብልና ገለ ይብልና ሓደስ እንታይ ኢልካ ብዛዕባ ገዛ ካብ ኣምፃኹም ሲ ሓንሳ ሃጆክን በኩም እዞም ሰላማዊ ኣገባብ ቃልሲ ትብሉ ሲ ኢሎምና ካብቶም መቃልስትና እኳ ነን ኣብቲ ጀነቫ ተሰሪዕና እንከለና ሲ እዞም ገዛ ዘሰራሕኩም ኣብ ዓዲ ሰላማዊ ኣገባብ ቃልሲ ኢኹም ትብሉ ኢሎም ኢለና ኢሎምና ነው። ገዛ ተምፂኹም ገዛ የብልና ዋላ ወዲ ዕፍሪት የብልና። ስለዚ እሞ ንበጋይት ሓብተይ ክባይ እሞኒ ክብርቲ በጋይት ከይዕምፃ ወይ ቅድመይ ዝነበረ ካልእ እውን ኣሎ መስለኒ ወይ ክቕፅል ድያ ኣነ ክቡራትን ክቡራንን እሞ ክቕፅል ማለት ድዩ? ሃይለ መንእሰይ። ኦኬ፣ ሕራይ የቐንየልና ሓድነትና። ስለዚ እንታይ እዩ ዝያዳ ንሕድሪ ጀጋኑ የቐንየልና ክቡራትን ክቡራንን። ኣብዚ ማለት ሲ ቀሊል ዘይትሰዓቱ ኢኹም፣ ናይ ብሓቂ ዘይትሕለሉ ዘይትሕለላ ክብል እየ። ስለዚ የቐንየልና። እዚ ከዓ ምስ ህዝብና መራኸቢ ዝገበርኩሞ ነዚ ዝመሃዝኩሞ የቐንየልና። ከምኡ ከቲና ከይዱ እንተኮይኑ ደሓን ብዘይገድስ ንሰምዓካ ኢና፣ ሽኮርተቲና ንኩሉ ንከታተሎ ኢና። ትገብሮ ንስኻ ምስ መስትያትና ይኹን ምስ ካሊእ ይኹን ናይ ብሓቂ በዓል መስትያትና ግን ቤትና ግን ሓሊፉካ እዩ። ምስ መን እዩ መራሒት ናይ ጀርመን ምስኣ ጠጠው ኢሉ ምስኣ ስለ ዘተየ ብቐዳማይ ቀኒእኻ ኢኻ። ሰላም ወደል በለድ፣ ኣልሓምዱሊላህ። ሰላም ሓቢብና ወደል በለድ፣ ሰምዕና ሶተክ ሓቢቢ። ዝኾነ ኮይኑ እንታይ ክብል ደልየ ኣዝማሪኖ ዓንተወይሲ እንታይ ይመስለኩም ክቡራት ኣሕዋት? ኣነሲ ተሰሚዕኒ ስለ ዝኾነ ተጋግየ ክኸውን ስለ ዝኽእል፣ ንመጀመርያ ኣብዚ ዘለኹም ዘለኽን ርሑስ ሓድሽ ዓመት ይግበረልና ይግበረልኩም እየ ክብል። ስለዚ ንኩልኹም እቶም ትጸልኡና ትጸልኣና ብዘይገድስ ትፈትዉና ትፈትዋና። ስለዚ እንታይ እዩ ኣብ ኣምላኽ ሲ እንታይ ይመሲልኩም? ኣነ እኳ ቀሺ ኮንኩን ወዲ ቀሺ ኮንኩን፣ ግን እንታይ እዩ ነቶም ዝጸልኡኻ እንድሕር ነቶም ትፈትውኻ ጥራይ ትፈቱ ተኾንካ ሲ ዓስቢ የብልካ። እንታይ ደኣ ነቶም ዝጸልኡኻ ከዓ ፍትዎ እንዲ ድብል። ስለዚ ይግላ ግላ ሰላም ሰላም ወዲ ዓደይ ወዲ ገዛውተይ ወድና እንዲኻ። ስለዚ ተጣፊእና ኣለንቅነ ዝኾነ ኮይኑ ክንራኸብ ኢና ሓደ መዓልቲ ኢንሻኣላህ። ሕጂ እዚ እንታይ ኮይኑ መስለካ ኣዝማሪኖ፣ እቲ ቀደም ሲ ኣብቲ ቀፅሪ ናይቲ ውድባት ክንዛረብ ከለና ዓጋቲ ይብልና ናይ ክገርመካ። ደሓር ግን እንታይ ኮይኑ፣ ኣብዚ በዓል ፌበና በዓል ቢተው ከምዚ ከዓ በዓል ቢፎር እንዲዮም ኣላሚዶምኒ። ስለዚ ንዓ ማይክ ሒዝካ ፅሑፍ ጥራይ ኣይትኾን ኢሎምኒ። ስለዚ ማይክ ሒዘ ክዛረብ እንከለኹ ሲ ክቡራት ኣሕዋት ምስ መንደቕ ዝዛረብ ከለኹ ኮይኑ ትሰምዐኒ። ሕጂ እሳ መፅያትኒ ኣንቶ በይዚ ጠፊኡኒ ክኸውን ይኽእል እዩ፣ ተጋግየ ክኸውን ይኽእል እዩ እቲ ተልእኾ ከብፅሖ ዝሓሰብኩ ንኤርትራ። ስለዚ ንህዝቢ ኤርትራ። ስለዚ እዚኣ እያ፣ ሽኮርተቲኖ ምናልባት እርም እርም ተበልካያ ከዓ እንተሊኻ ተተጋጊና ተኾይንና ኣርሞ ኢኻ ሳንሱር ግበሮ። ሕጂ እንታይ ኢልካ መስለካ እንተ ሓይሊ መንእሰይ ሲ ንበዓል ሶፊያ ሃሽም ዋላ መን እየን ሲ ኮሬን ኣለዋ። እምቧ እንታይ ማለት ድዩ? ካቢነ ማለት እንታይ ማለት እዩ? እንድዒ ካብቲ ቃላት ድዩ የሰማዕካዮን ኮንካ እሞ ኣይተመልአን ማለት እዩ። ስለዚ ንዐን እንከላይ ዝሓወሰ ንዕኦም ዝሓወሰ ነቶም ዝመርሑ ዘለዉ ዝመርሓ ዘለዋ ንዕኦም እኳ እዩ ነይሩ ትለበዋ። እንታይ ደኣ ኮንኩም ቀደም ንፍትሒ ንቅዋም ንምሕደራ ንእፎይታ ተቃሊስኩም ጥራይ ንናጽነት ዲኹም ተቃሊስኩም? ንመሬት ጥራይ ዲኹም ተቃሊስኩም? ንህዝቢ ከይተቃለስኩምን ከምኡ እኳ እዩ ድብል ነይሩ። ስለዚ እንታይ እዩ ተጋግየ ክኸውን ይኽእል እየ ክቡራትን ክቡራንን ኣዝማሪኖ። ስለዚ ዘረባ እኳ ይጠፍኣናኒ ግን ሕጂ ምስ መንደቕ ዝዛረብ ዘለኹ ኮይኑ ዝተሰሚዕኒ ዓንተወይ ከምኡ ኻ ኣሕዚንኒ ኣጉሂኒ። የጉየኩም እንድዩ የጉየና እንድዩ ንኩላህና እንድዩ። ስለዚ እንታይ እዩ ከምዚ ኮና ንትምነ ነርና ቀደም ክቡራት ኣሕዋት። ሕጂ እውን እንተኾነ እቶም ዝተቃለሱ ዝተቃለሳ ናይ ነዊሕ ጠመተ ዝነበሮም ዝነበረን እንታይ ድዮም ኣብ ኤርትራና እዚ ሓደ ተደፍነ በንዚና ዘለዎ፣ እቲ ጨው ብዘይግድስ ኣብ ካልእ ዓለማት ከይዱ ማለት ድሽየጥ ድልወጥ መስለና ብዘይ ቀልዓለም ብዘይ ተጎለባ ልቢ የዛረብ ዘለኹ። ስለዚ ነብሲ ወከፍ ተቃላሳይ ናይ ህዝቢ ኤርትራ ዝነበረ ንእሽቶ ይኹን ዓቢ ኤርትራ ብልጽግቲ ዝኾነት እዩ ዝትምነ ነይሩ። ከምዚ ይመፀና ኣይበለን። ስለዚ ዓመፅቲ ዘለዉ ኮይኑ ስምዓና ኣይነበረን ክቡራት ኣሕዋት። ብጎኒ ፀኒሖም ስጋዕ ከምዚ ነቲ ስልጣን ናይ ህዝቢ ኤርትራ ድምንጥሉ ጨሪሹ። ኣነ ከምኡ እንተይነበረኒ ከም ሓድነት ዋላ እቶም ብፆተይ ዝነበሩ ዝነበራ ዋላ ህዝቢ ኤርትራ ከምኡ ዝብል ኣተሓሳስባ እዮም። ስለዚ ግን ሎሚ ንኣዳም ገሮመን ድዩ። ስለዚ ኣጆኹም ኣጆና፣ ስለዚ ክንዕወት ኢና በሃላ እየ። ንህዝቢ ኤርትራ ኸ ኣጆኻ ኣለናልካ ንበሎ። ካብ ቆይቋ ሕጂ ንዓዲ ዝኸይድ ኣይኮነን እዚ። ስለዚ ንሕና ኸ ንእረም ዘለና ክመፅእ እዩ። ክንእረም ኣለና። ይህን ሚህን ክንበሃል ኣለና። ክንተዓጋገብ ኣለና። ክቡራት ኣሕዋት 6 ሚልዮን ህዝቢ ከመይ ጌርና ከም ንጥርንፎ ክንሓስብ ኣለና። ዋላ ነቶም ድጋገዩ ድጋገያ ንዒፋልኩምን ኣብ ፍትሒ ኣብ ቅዋማ ምሕደራ ጸል ኣሎ ድዩ ሰብ ምዩቕ እንዳበልካ ምንባር ሓይሽ። ስለዚ እቶም ኣብ ዓድና ሽግር ረኺቦም ዘለዉ መን ድዮም? ህግደፍ ዘይኮኑን። መን ድዮም? ኣብ ስርዓት ዝኣምኑ። መን ድዮም? ኣብቲ ዓዲ ዝቕመጡ ዝቕመጣ ዘይኮነን። መሬቶም ገዝኦም ዝፈርስ ዘሎ ዝእሰሩ ዘለዉ 300,000 ክፈሉ ዝበሃሉ ቅድሚ እዚ ኣብይ ኣሕመድ ሰላሕቲ ሓማም ምምፅኡ ዋ ኣቱም ሰባት 1,000 ገዛውቲ እኳ ተዓፂ ነይሩ፣ 1,000 ትካላት እኳ ተዓፂ ነይሩ። 300 ክፈሉ ዝበሃሉ እቶም 300 ከምዚ ኸማይ ንኣብነት ኣነ ኮለይን ግን እቶም ጢሳ ዝገዝኡ ንሳቶም ክኸፍሉ ክእል እዮም። እቶም ሰብ ጢሳ ግን 300,000 ካበይ ኣምፂኦም ክኸፍልዎ? ስለዚ እዚ ኩሉ ሓሊፉ ክቡራት ኣሕዋትን ኣሓትን እንታይ ክብል ደልየ? ስለዚ እቲ ጉዳይ ኮይኑ ግዳይ ኮይኑ ዘሎ ህዝቢ እቶም ኣብ ዓዲ ዝገዝኡ ዘለዉ እዩ። ስለዚ ነዚ ስርዓት ነዚ ኢሳያስ ኣፈወርቂ ዝበሃል ዘጣቕዕሉ ዘለዉ በይኑ ኣይኮነን። ስለዚ በይኑ ስለ ዘይኮነ ንዕኦም ኢና ለበዋ ወቐሳ ነብፅሓሎም ዝግብኣና እሞ ከምኡ እንዳበልኩ ደሓር መሊሰ እውን ክዝክሮ እየ እንታይ እየ ክብል ደልየ። ስለዚ እንዳተመላለስና ለበዋና ተሃብና ፅቡቕ እዩ እሞ ስለዚ ኣጆኹም ኣጆና ሎሚ ምውቕቓስ ኣይኮነን። ዓጀውጀው ኣይትበል ኢሉኒ ነይሩ ዓንተወይ ሓደሲ ደሓን ኣነ ካስ ኢለ ዘይክእል ኮይነ እየ እምበር ዓጀውጀው መዓስ ኮይኑ ደኣ እዚ ንዑ ዓጀውጀው ኮይኑ እንታይ እዩ እምባ ኣይትብከኒ ደብክየኒ ህዝቢ ኤርትራ ኣበይ በፂሑ ኣሎ? እቶም ዝጠፍኡ ዘለዉ ዝጠፍኣ ዘለዋ ኣሕዋትካ ኣሕዋት ዘይብልካን ኢኻ ምበልክዎ ነይረ። ስለዚ ዘሕዝን እዩ እቶም ኣብ ቀላይ ዝጠሓሉ ክልተ ህፃናት ሒዘን ምስ ደቀን ዝጠሓሉ መናእሰይ ዝጥሕሉ ናይ ብሓቂ ግዳይ ኮይኖም ዘለዉ ሓላፍነት ዘይብሎም እቶም ካቢነ ናይ ኤርትራ ዝበሃሉ እቲ ለበዋ ንዕኦም እንዲ ነይሩ። ስለዚ ሓንቲ መዓልቲ ሲ 40 ዓመት ተቓሊስናስ ካንዚ ህዝቢ ሲ እንታይ ኮይኑ ይፀሊእና ዝኸይድ ኢሎም ዘይፈልጡ ጉዳም ዋላ ንሱ ከምኡ እንተበለ ዋላ ከምኡ እንተኾነ ትሕዝትኡ ጠመቱ ኢሳያስ ኣፈወርቂ ሲ እቶም ካልኦት ከ እንታይ እዮም ኮይኑ እቲ ሕልና ኣበይ ከይዱ ኣበይ እዩ? ናይ ብሓቂ ይገርመካ እኳ እዩ። ስለዚ የቐንየለይ ኣንዊሐዮ ብድሕረይ ዘለኹም ብድሕሪኹም ክዕልል እኽእል እየ ክፃወት እኽእል እየ። ስለዚ ተተጋግየ ኣዝማሪኖ ማይክ ሒዝካ ኸዓ ኣብዚኣን ኣብዚኣን ነይረን እተን ጌጋ በለኒ ኢኻ ኣብዘን ኣብዝን ትጋገ ኣለኻ በሉኒ። ስለዚ ከምቲ ሒዘዮ ዘለኹ እወ ንሓድነት ዝብል እወ ንሓድነት እንታይ እዩ? ንኩሉ ህዝቢ ብሓንሳእ ክንነብር ኢሂን ምሂን ክንበሃል ፍትሒ ክነግስ ክንተኣባበት ክንተኣረም ከምኡ ኢና ዓቢና ክቡራት ኣሕዋት ኣቱም ሰባት እቲ ቀደም ዝሓለፍናዮ እቲ ቀደም ስለዚ ሓቀ ክሳብ እዛ ንባዕላ መቕሽሾም ዝማቐሉ ክበሃል ከለዉ ሲ ቀላል ደስ ኮይና ትስምዓኩም? እዞም ደቂ ከተማ ንበሎም ዋላ ሃገረሰብ ንበሎም ካልእ እንዲዮም ዋላ እቲ ዕፉን ዋላ እቲ ማሸላ ኩሉ ተማቒሎም እንዲዮም ዝበልዑ ነይሮም። ስለዚ እንታይ እየ ክብል ደልየ ካብኣ ትዓቢ ነገር የለን። መቕሽሾም ዝማቐሉ ይህን ዝበሃሉ ተባኢሶም ፅባሕ ዝዕረቑ ዝዕረቓ እኳ እዮም ነይሮምና። ስለዚ ኣበይ ከይዱ እዚ ባህሊ እዚ ኣበይ ከይዱ እዚ ልምዲ እዚ? ስለዚ እንዳበልኩ ማይክ ንዓኻትኩም ይቕሬታ ኣይትሓዙለይ እንተተጋገየ ከዓ ክእረም እየ። ፅቡቕ ምሸት ይግበረልና። የቐንየልና ከዓ ክቡራትን ክቡራንን ኢግሌ ስለ ሰላም ሰላም ሓደ መዓልቲ ክንራኸብ ኢና ኣብ ጀነቫ ምፃእ። ስለዚ ክቡራት ኣሕዋትን እቶም ፀልኡናን እቶም ትፈትዉናን ኩልኹም ሓደ እየ ዝርእየኩም። ብዝያዳ ኣብዚ ተምስዩ ተምስያ ፅን ኢልኩም ክትሰምዑ ተምስያ ተምስዩ ናይ ብሓቂ ዝያዳ ኣነ ንዓኻትኩም ዕግበት ዘለኒ። ስለዚ ቀሊል ኣይኮነን፣ ዝነኣስ ኣይኮነን። እቶም ክንዛረብ ንኽእል ሓሙሽተ ሽዱሽተ 10 ኢና። ዝያዳ ግን ክነኣዱ ዘለዎም እቶም ኣብዚ ዝሓድሩ ዝሓድራ እየን እሞ እንዳበልኩ ማይክ ንዓኻትኩም። ስማዕ ከሎ ሕጂ ከገብር ስማዕ ተመሊሰ ኣትየ እሞ ኦኬ ታንክ ዩ። እወ ንሓድነት ንስኻ መልእኽትኻ ኩሉ ግዜ ወረጃ መሃሪ ጠርናፊ እዩ። ተጋግየ እንተኮይነ ትብል ኩሉ ግዜ ኣይተጋገኽን። ኩሉ ግዜ ፅቡቕ መልእኽቲ ኢኻ ተሕልፍ። ኣመስልየና ምፅራፍ ምንእኣስ ክንተኣራረም ፅቡቕ እዩ፣ ግን እቲ ምንእኣስ እዩ ዘይፅቡቕ እሞ ኩሉ ግዜ ልዙብ ዘረባ ናትካ ብጣዕሚ እዩ ደስ ዝብለኒ። ኣነ እኳ እታ ዕድል ደኣ ኣምሊጣትኒ እምበር መልእኽቲ ንመርሓ እንድየ ክልእኽ ሓሲበ ነይረ። ሕጂ እታ ክብላ ዝደለኹ ግን ክደግማ እየ፣ ክብላ ስለ ዝደለኹ። ኣውገት ደይብካ ኣለኻ እሞ ኣነ ክውድእ መጀመርያ። መልእኽተይ ንፕረዚደንት፣ ፕረዚደንት ይትበልዎ ኢልኩምኒ ኢኹም፣ ንኢሳያስ ኣፈወርቂ ሕራይ። ንኢሳያስ ኣፈወርቂ መልእኽተይሲ ኩሉ ግዜ ነዚ ተዝረኽቦስ ክሓቶ ዝደልያ ሕቶ ኣለሃኒ ኢለ ኣብ ልበይ ዝሕዛ ኩሉ ግዜ ዕድል ተዘጋጥመኒሲ ኢሳያስ ኣፈወርቅስ ህዝቢ ኤርትራስ እንታይ ገይሩ እኳ እንታይ ስለ ዝበደለካ ክንዲ ዘፍቀረካ ደኽበረካ ልዕሊ ፍጡር ገይሩ ዝረኣየካ ደቁ ዝሃበካ ንብረቱ ኩሉ ኩሉ ዝወፈየ ንዑ ፐርሰናል ዘይኮነስ ንሃገር ኢሉ ግን ንሱ መራሒ ስለ ዝነበረ ኣብኡ ዝነበሮ እምንቶን ፍቕርን ክሳዕ እዚ ሕጂ ዝጋለጽ እቲ ኩሉ ግብሩ ዋላ እቲ በደላት ዝግበር ኣብቲ ሃገር እንታይ ይብል ነይሩ እቲ ህዝቢ ኤርትራ ከማኻ ነይሩ ባዕሉ ሓደ እንድዩ እሞ ኮይኑ በይኑ እንታይ ክገብር ሓጋዚ ስኢኑ እንዳበለ ባዕሉ ዘመኽንየልካ ነይሩ ፕረዚደንት። ሕጂ ግን ከምዚ ዓለባ ሳሬት ዝቕንጠጥ ተቐንጢጡ መን እዩ ጸላኢ መን እዩ ፈታዊ ህዝቢ ኤርትራሲ ብግብሪ ባዕልኻ እንዳረኣኻዮ ትኸይድ ስለ ዘለኻ ዝሕባእ ነገር የለን። ዘማኽንየልካ ሰብ እውን ክህሉ ኣይክእልን እዩ እሞ ህዝቢ ኤርትራስ እንታይ ስለ ዝገበረ፣ እንታይ ስለ ዝኣበሰ ከምዚ ዓይነት ተራእዩ ዘይፈልጥ፣ እቶም ርጉማት ገዛእቲ ዝበሃሉ እኳ ደይገበርዎ ተግባራት፣ በደል ኣብ ልዕሊ ህዝቢ ኤርትራ ዝወርድ ዘሎ ብጣዕሚ ይገርመኒ፣ ግርም እዩ ዝብለኒ። እንታይ ኮን ኮይኑ እዩ? ከምቲ ጽቡቕ ሽምካ ዝነበረ እቲ ህዝቢ ብጽቡቕ ዝርእየካ ነበረ፣ እንተትውድኦስ ብወርቂ እኳ ሓወልቲ ምሰርሓልካ ነይሩ። ግና ከሲርካ እየ ዝብለካ። ታሪኽ እቲ ዝሰራሕካዮ፣ ተጋደልካዮ፣ ዕድሜኻ ኣብ ሜዳ ኣብ በረኻታት ዘሕለፍካዮ ዋጋ ከም ዘይብሉ፣ ኣብ ማይ ከም ዝኣተወ ጨው ሓቒቑ ክተርፍ ሕማቕ ታሪኽ ናይ መወዳእታ ይሓዝን። ከም ሰብ መጠንሲ ይሓዝነልካ ንዓኻ። ብመጀመርያ ነቲ ህዝበይ እየ ዝሓዝነሉ፣ ካልኣይ ከኣ ንዓኻ ብጽቡቕ ክትውድኦ ትኽእል ከለኻስ ብሕማቕ ብጸሊም ታሪኽ ይውዳእ ኣሎ። እሞ እንታይ ከኣ ዝብል፣ እንታይ ዝኣመሰለ ልቢ ኣለካ? ክንዲ ፍረ ጣፍ ዝኸውን ርህራሄ ዘይብልካ፣ ንምሳኻ ዝተቓለሱ ዝተጋደሉ ብጾትካ ኣብ ምድረ በዳ ዘይሰፍሮ ኣብ ጸልማት ሓደ ብሓደ እኳ ኩሎም ጠፊኦም እዮም ዝበሃል፣ ከምዚ ዝኣመሰለ ጨካን ልብሲ ወዲ ሰብ ከመይ ገይሩ እዩ ከምዚ ክኸውን? ዋላ ተመራሚርካ፣ ተመራመርቲ ናይ ሳይኮሎጂስት እውን ክፈልጥዎ ዘይክእሉ ጭካነ ይገርመኒ፣ ይሓዝንካ፣ ይሓዝነልካ። እሞ ሕጂ እኳ ተቐየር፣ ልብኻ ይመለስ ኢለ ጸዋዒት ኣይገብርን እየ። ስለምንታይ? ቱ ሌት፣ ቱ ሌት እዮም ዝብሉ እዞም ሃገር እዚኦም። ሓንሳእ ልብና ሓዚኑ ቆሲሉ ስለ ዝኾነ፣ ዋላ ዝገበርካ ተገበርካ፣ ሕጅስ እንድዕኻ ይቕረ በሃላይ ስለ ዝኾነ ህዝቢ ኤርትራ ይቕረ ብለልካ ኸውን። ኣነ ግን ብወገነይ ከም ሰብ መጠንሲ ስለ ዝበዝሐ እቲ በደል፣ ይቕረ ኣይብለልካን እየ። ኣዴታት፣ ወለዲ፣ ደቀን ተኣሲሮም ዓይኖም ከይረኣየኦም ሓደ ብሓደ ሓሊፈን እንዳነብዓ ብሓዘን። ስለምንታይ? እሞ ነዘን ኣዴታት ከኣ ትፈልጠን፣ ኣብ ገዛአን ኣቲኻ ዝበላዕካ ዝሰተኻ፣ ከምዚ ዝኣመሰለ ጭከና ኣነ ርእየ ሰሚዐ ዋላ ኣንቢበ እውን ኣይፈልጥን እየ። እሞ ይሓዝነልካ፣ ይሓዝነልካ ብሓቂ ክብል እየ ዝደሊ። ህዝብና ግን ኣጆኻ፣ ለውጢ ይመጽእ ኣሎ፣ ንፋስ ናይ ለውጢ ይነፍስ ኣሎ፣ ዘይውዳእ ሽግር የለን። ስለምንታይ ኣብ ታሪኽ ጨካናት መራሕቲ ይመጹ እሞ ግዜኦም ሓሊፉ ከኣ ይወድቁ እዮም እሞ እንተ ብሓይሊ ህዝቢ እንተ ብናይ ኔቸራል ክውዳእ እዩ እቲ ጉዳይ። እንታይ ዝደሊ ህዝብና ኣጆኻ፣ ዓመተ 2019 ዓመትና ከም ትኸውን ርግጸኛ እየ። ይስምዓኒ ከምኡ ማለት እየ። ሰላምን ፍቕርን የውርደልና። እዚኣ ክብል እየ። ዓንተቦ መልእኽተይ ኣሕሊፈ ስለ ዝኾንኩ ንህዝቢ፣ እዚኣ ንፕረዚደንት ኢሳያስ እያ። ከም ዘይበጽሖ እፈልጥ እየ፣ ግን ካብ ልበይ ክወጸለይ ዝደሊ ነገራት ስለ ዘሎ እየ ዝዛረብ ዘለኹ። እሞ ብሩኽ መዓልቲ የውዕለና። ኣጆኹም ኣጆና፣ ቃልስና ነበራትዕ፣ ንስመር፣ ሓደ ንኹን፣ ሓደ ንሓደ ዕላማ። የቐንየለይ፣ ወዲኤ ኣለኹ። ኣብ ማይክ ኣለኻ ኣውገት፣ ኣብ ማይክ ኣለኻ። ሰምዓ ኣለኻ ኣውገት? ማይካ። ኦኬ፣ የለኻ ማለት እዩ። ኣይ ቲንክ ሓቅነት ክትሕዛ ትኽእል ኢኻ። ኣይ ቲንክ ራድዮ እውን የለን። ሓቅነት ሓዛ። ሓቅነት የለኻን ዲኻ? ሓቅነት የለኻን? ራድዮ የለን፣ ሓቅነት ከማን የለኻን። ኦኬ፣ የስማዕ ኣለኹ ዶ ሕጂ? ይስማዕ እንተልየ ሓደ ሓደ በሉኒ። ኦኬ። መጀመርያ ከመይ ውዒልኩም ኩልኹም ኣሕዋት ብሓበራ እንቋዕ ኣብዚ ልደት ብሰላም ኣብቅዓና። 2019 ከዓ ብሰላም ተእተወና። ኩሉ ግዜ ዓመት ክቕየር ከሎ ለውጢ እውን ይመፅእ እዩ። ብዝኾነ ኣነ ክዛረቦ ዝደሊ ኣቦታትና ክምስሉ ዓድኻ ክዝመት ዶ ዓይንኻ ዕመት ዝበሃል ምስላ ኣሎ። ሎሚ ህዝቢ ኤርትራ ኩሉ ክሓስበሉ ዘለዎ እዚ ናይ ቅድሚ ሕጂ ዝፀንሐ ርድኢት ከም ናይ ሎሚ ፍልይ ዘብሎ እንታይ እዩ? ናይ ሃገር ምሻጥ ባሕርናን መሬትናን ንኻልእ ጓና ንምሃብ ተዳልዩ ዘሎ ስርዓት ብኸመይ ኢና ንሕና ተቃውሞና ነብፅሕ እዩ ዘሎ እቲ ሕቶ። ሎሚ ኣነ ተቃዋማይ እየ፣ ኣነ ደጋፋይ እየ፣ ኣገልግሎት ዘለዎ ኣይመስለንን። ሎሚ እቲ ሕቶ እንታይ እዩ? ሃገርና ኤርትራ ብኸመይ ንዓና ትኸውን እዩ ዘሎ ሕጂ። ንሕና ኣብ ዲያስፖራ ፋሕፋሕ ኢልና ተበታቲና ባሕርናን ካልእ ደቂ ካልእ ሃገር ክሕምብስሉ ናይ ሞት ሞት እዩ ክቡራት ኣሕዋት። ሎሚ ክንገብሮ ዝግባኣና ንሕና ኣብ ሓደ ሰሚርና ኣብዚ ዘሎ ኣብ ደገ ዘለናን ኣብ ውሽጢ ዘለውን ተወዲብና ሃገርና ንዓና ክትከውን ከም ዘለዋ እቲ ኣሉ ደኣ ክንሓስብ ዘለና እምበር ሎሚ ከምዚኦ ከምዚኦ ዝበሃል ነገር የለን። እዎ ቅዲም ሰብ ይታለል ነይሩ። ኣመሪካ ከምዚ ገይራትና ጨፍራ ወያነ እንዳተባሃለ ንህዝቢ መታለሊ በዚ እውን ብዙሕ ሰብ ስለ ዝተታለለ ሎሚ እቲ ምትላል ተወዲኡ። ንሓደ ይትቀርቦን ንሓደ ይትርሕቆን እያ። ሎሚ ህዝቢ ኤርትራ ብምሉኡ መሬተይ ንኣይ ይበል። ናይ ክልተ ሰባት ኮሸምሸም እዚ ስራሕ ኣይኮነን። ይዕጾ ይኽፈት ዶብ ተኸፊቱ ኣሎ ክዕጾ እዩ ይኽፈት እዩ እናበልካ ህዝቢ ጓሕጒሕካ ካብ ሃገር ከም ዝወፅእ ምግባር ካልእ ተልእኾ ኣለዎ ክቡራት ኣሕዋት። እዚ ንሕና ክንፈልጦ ኣለና ሎሚ። ኣነ ከምዚ ኣነ ከምዚ ዝበሃል ነገር የለን። ሎሚ ሃገረይ ምባል እዩ። ሃገርና ነኽብር። ዳሕራይ ወለዶ ካይወቕሰና ደቅና መሬቶም ነረክቦም። ከምዚ ኢልካ ኣብ ደገ ህይወት ኣይኮነን። ሃገርና ንበል። ኣብዚ ንስመር ምስ ደላይ ፍትሒ ምስ ደጋፋይ ናይ ብምሉኡ እዚ ብምሉኡ ክሰምር ኣለዎ ኩሉ። እታ ዝረኣናያ እያ። እቲ ዘተላለና መንግስቲ እንድሕር ደኣ ጎንደር ኮይኑ ኣፍ ልቡ ዝሃርም ኮይኑስ ምስ መን ኣልና እሞ ንሕና ኸ ክንከውን? ሕጂ ንስመር፣ ንተኣከብ፣ ሃገርና ንበል። ሃገርና ናይ ጥፍኣት ጎደና ሪሕዋ ኣሎ ዝርጉም ስርዓት። ሃገርና ንምለስ ክብል ኢለ ኢደ ሓፍ ኣቢለ የቐንየለይ። ሃሎ። ሃሎ ኣውገት ኣለኻ? ኣለኻ ኣውገት? ኣለኹ ኣለኹ። ሕጂ ኣነ እንታይ ክብል፣ ቀዳምነት ከመይ ውዒልኩም? ርሑስ ሓድሽ ዓመት ንኩሉ መላእ ህዝቢ ኤርትራ ንሓይልታት ምክልኻልን። ሕጂ እቲ ኣነ ክብሎ ዝደሊ በቲ ዝሓፀረ መንገዲ ቅድሚ ዝኾነ ይኹን ነገር እቶም መራሕቲ ኤርትራውያን ዝበሃሉ ተጋደልቲ ንሶም እዛ ሃገር እዚኣ ትኸይድ ስለ ዘላ፣ ትምንዛዕ ስለ ዘላ፣ ኣብ ኣፍ ዝብኢ ትቀራረብ ስለ ዘላ፣ ነዚኣ ንኸድሕኑ ብዝከኣሎም መጠን ነብሶም ክውፍዩ ኣለዎም። እዚ ብደገ ዘሎ ህዝቢ ከዓ ብዝተኻእለ መጠን ከም ቁሩብ ጥርኑፍ ኮይኑ ኣለናኩም ክብል ክኽእል ኣለዎ እቲ ሃገር ማለት እዩ። እንተዘይኮይኑ እዛ ሃገር ትኸይድ ስለ ዘላ ንኸይትኸይድ ግን ካብ ዝገርመካ ብዝተሓተ ዋጋ ኢኻ ክትውድእ ትኽእል። ብርግፅ ክውዳእ እዩ፣ እዚ ዓመት እዚ ክውዳእ ኣነ ይረኣየኒ ኣሎ፣ ክውዳእ እዩ። ግን እዚ ክኸውን እንተ ደኣ ኮይኑ ግን ኩሉ ሰብ ቁሩብ ኮይኑ ክዋስኣሉ ክኽእል ኣለዎ። ኢሳያስ ንዓና 30 ዓመት ካብኡ ንላዕሊ ክሳድና ረጊፁ ኣንቢሩና እዩ። ግን ነይርና ንሕና ኣይመሰለናን ክንጓዓዝ ጸኒሕና። ሕጂ እንተርኢናዮ ግን ናብ ኣፍ ዝብኢ ትድርበ ስለ ዘላ እታ ሃገር፣ ካብ ኣፍ ዝብኢ ንምድሓን ኩሉ ብዜጋ ኤርትራዊ እየ ዝብል ዜጋ ክቀዳደም ክኽእል ኣለዎ። ኢሳያስ ተንቤን ድዩ ዓዱ ተንቤን ከይዱ ገይሱ ይሽጥ። ንዓና ክውክለና ኣይክእልን እዩ፣ ኣይውክለናን እውን ብተኣምር ነገር። ስለዚ ኣነ ወዲአ ኣለኹ።